ዝኸበርኩምን ዝኸበርክንን ተኸታተልቲ ሆርን ኦፍ ኣፍሪካ ቲቪ፣ ከመይ ቀኒኹም? ናይ ሎሚ መደብና ራብዓይ ክፋል ብዛዕባ ሆርን ኦፍ ኣፍሪካ ኒውስ ኤጀንሲ ክኸውን እዩ። ኣብ ዝመጽእ ዘሎ ሰሙን መበል 32 ዓመት ምስራት ሆርን ኦፍ ኣፍሪካ ብዝብል ንእሽተይ ኣኸባን ኣብ ኣውስትርያ ክነካየድ ስለ ዝኾንና ብዛዕባኡ ቁሩብ ንእሽተይ ሓበሬታ ክህብ እፈቱ። በዚ ኣጋጣሚ ከዓ ቅድሚ ሰለስተ ወይ ኣርባዕተ መዓልቲ ብሳተላይት ናይ ሖሽ ትበሃል ማዕከን ናይልሳት ትርከብ ማዕከን ዜና ኣብ ኣቕርብ ምስኦም ኣብ ስምምዕ በፂሕና ኣሎና። ክንላለዮም ከዓ ዓዲሞምና ነይሮም። ዝመፅእ ዘሎ ሰሙን ከዓ ክንቅፅሎ ኢና። እዚ ንእሽተይ መደብ ዝገበርናዮ ብቋንቋ ዓረብ ስለ ዝነበረ ብዙሓት ኣለዉ ማለት ብስእሊ ሪኦምና ዋላ ዝተፈላለየ ሃገራት ናይልሳት ከዓ ብቴሌቪዥን ማለት ትርአ ስለ ዝኾነት ኣብ ሱዳን ይኹን ኣብ ኢትዮጵያ ኣብ ኤሪትሪያ ከዓ ብቐረባ ገለ ሰብ ዝፈልጦም ደዊሎም ነይሮም ኣብቲ ቴሌቪዥን ሪኦምና ኣለዉ። ናይ ሕጂ እዚ ናይ ሶሻል ሚድያ ኩሉ ሻብ ተጠንቂቕካ ክትሕዞ ኣለካ ማለት እዩ። ብዙሕ ገለ ኣለዉ ዘይተረድኦም ኣብቲ ኮሜንት ዘንበብክዎ ከዓ ማለት ሓደ መሰሉ እዩ ክፅሕፍ ከም ድላዩ፣ ገሊኦም ይቋየቁ። ንሱ ኣይኮነን እቲ ሕጂ ንዓይ ዘዛርበኒ ዘሎ። ብፍላይ ከዓ እቲኦም ሃገራውያን ኤርትራውያን ተገዲሶም ነቲ ጉዳይ ሃገር ዝከታተሉ ንዕኦም ማለት የግድን እዩ። ሕቶታት ከቕርቡ ከለዉ ክትምልሰሎም ከዓ ብክብሪ። ሓንቲ ብፅሑፍ ፓብሊክሊ ስለ ዝሓተተኒ ኣነ ከዓ ብፅሑፍ መሊሰሉ ነይረ። ሓደ ደሓን ብሽማት ሕጂ ርኢኹሞ ትኾኑ ኣንቢብኩሞ፣ ብትግርኛ ስለ ዝመለስኩሉ ኣንቢብኩሞ ትኾኑ ብዙሓት ኤርትራውያን ሪኦም ኣለዉ ከዓ። ፅቡቕ ስራሕ ኣብ ሳተላይት ምቕራብኩም ከዓ እቲ ሆርን ኦፍ ኣፍሪካ ቲቪ እቲ ስራሕ ናታ ኣብኡ ክምዕብል ኣድኒቕዎ፣ ፅቡቕ እዩ። ግና ሕቶ ኣቕሪቡ፣ እዚ ምዕባለታት ግና ምስ ቲቪ ኤረ እንተዝኸውን ምመረፅና ነርና ገለ ዝብል ሕጂ ፅቡቕ። ኣነ ከዓ መሊሰሉ፣ ንሕና ንሰርሖ ዘለና ዋላ ኣነ ንሕና ዘይኮንና ኣብ ሆርና ቲቪ ገለ ልዕሊ 150 ዝኾኑ ኤርትራውያን ኣብ ዩቱብ ቻናል፣ ኣብ ትዊተር፣ ኣብ ቲክቶክ፣ ኣብ ኩሉ ስለ ዘለዎ እዚኦም ሕጂ ኩሎም ማለት የግድን ኣይኮነን ምስ ቲቪ ኤረ ኣዋሂዶም ንክሰርሑ። እቲ ንሕና ወይ ኩልና ኣብ ዲያስፖራ ዘለና ንሰርሑ ምስቲ ኣብ ሃገር ዝስራሕ ዘሎ ንዕኡ ዘምልእ ደኣ እምበር ሕጂ ንዕኡ ቀዲምካ ወይ ንዕኡ ምውዳእ ምስኡ ምውዳእ ኣይኮነ። እቲ ጉዳይ ሃገር በብዓቕምና ማለት ዝተፈላለዩ ቋንቋታት ከዓ ንሃገርካ ምክልኻል ኣይፅላእን እዩ ኢለ መሊሰሉ ነይረ። እዚኣ ሕቶ ግና ስቕ ኢሉ ብሃንደበታዊ ኣይተፀሓፈትን። ንሱ ዘይኮነስ ካልኦት ከዓ ብቐጥታ ደዊሎም እዮም። ንስኻ ኤርትራዊ ኢኻ፣ ኣባል ከዓ ናይ ኤምባሲ ነርካ፣ ወኪል ናይ መንግስቲ ኤርትራ ነርካ። እንታይ ሕጂ እቲ ፀገም ምስ ሱዳናውያን ዘራኽብ፣ ምስቲኦም ናይ ሃገርካ ዘይትሰርሕ ዝብሉ ከዓ ብዙሓት ፀወቱ እዮም። ያኒ ቀንዲ ከዓ ኣብቲኣ መልሲ ናተይ ብዓረብ እንታይ ይብሉ? الإنسان عدو ما جهل። ሓደ ሰብ ዘይፈልጦ ነገር እንተሎ ከም ፀላኢ እዩ ዝርኢ። ኩሉ ምስኡ ማለት ኣይርድኦን። ያኒ ኣብቲ መልሲ ናተይ ማለት ክቋየቕ ወይ ከዓ ማለት ክኹንን ዘይኮንኩስ ኢለዮ እዚኣ ማዕከን ብዛዕባ ሎሚ መደብ ኣካይድ ዘለኹ ሆርን ኦፍ ኣፍሪካ ኒውስ ኤጀንሲ ኣብ ወርሒ ከምዚ ሕጂ ወርሒ 7 1989 ዝተመስረተት እያ። እያ ማለት እዚ ቅድሚ ናፅነት ሃገር ኤርትራ ብ2 ዓመት ሽዑ ማለት መንግስቲ ኣይነበረን። ኣብ ገድሊ ነይሩ። ኤሪ ቲቪ ከዓ ኣይተወለደትን ነይራ ሽዑ ማለት። ሕጂ እዚ ንሕናሲ ዋላ ከምኡ ይኹን እዚኦም ኣብ ቲቪ ኤረ ለይትን መዓልትን ከይተሓለሉ ዘቕርብዎ ዘለዉ መደባት እዚ ንሃገር ዝውክል እዩ። ኣብ ቲቪ ኤረ ዝዝርጋሕ ከዓ መደባት እዚ መንግስቲ ወኪልካ ተቕርቦ ነበረ። ኣብኡ ስለ ዝሰራሕኩ ወኪል ናይ ቲቪ ኤረ ስለ ዝነበርኩ ወይ ከዓ ናይ ሚኒስትሪ ዜና ስለ ዝነበርኩ ወፃኢ ይፈልጦ እየ። ስቕ ኢልካ ከም ድላይ ከምዚ ኣነ ትንታኔታት ዘቕርቦ ኣብኡ ተቕርቦ ከለኻ ማለት ወኪል ናይ መንግስቲ ኮንካ ተቕርቦ ከለካ እቲ ካልእ እዩ። ካብኣ ክትወፅእ፣ ካብቲ መስመር፣ ካብቲ ዝድለ፣ ካብቲ ኣብኡ መደባት ናቶም ካብኡ ወፂእካ ማለት ከም ትንታኔታት፣ እዚ ሕጂ ንሕና ንገብሮ ዘለና ሓላፍነቱ ከዓ ባዕልና ንስከሞ ስለ ዝኾንና፣ ማንም ኤርትራዊ ከዓ መሰሉ እዩ፣ በቲ ዓቕሙ ዘፍቅደሉ ማለት ትንታኔታት ከቕርብ ይኽእል እዩ ዝብል ማለት እዩ። ግና እዚኦም ሕጂ ከምኡ ዝሓቱ ዘለዉ ገሊኦም ይፈልጦም እዮም። ፈልጦም እየ ማለት፣ እዚኣ ሽም ናይ ሆርን ኦፍ ኣፍሪካ ክሰምዑ ከለዉ ግደፎም፣ እቲኦም ተፃባእቲ ወይ እዚኦም ጁጅማጁጅ ንብሎም ወይ ወያነ፣ ደገፍቲ ወያነ ዘይኮነስ፣ እቲኦም ብቐረባ ዝፈልጦም ኣነ። ክንዲ ምንታይ ተገዲሶም ይከታተሉ ነይሮም እዚ ሆርን ኦፍ ኣፍሪካ ስራሓት ከዓ ሕጂ ክትርእይዎ ኢኹም ኣብ ስእልታት ገለ መሪፀ ካብቲ ሆርን ኦፍ ኣፍሪካ ተካይዶ ዝነበረት ሴሚናራት ይኹን ኮንፈረንስስ ይኹን ኣብኡ ማለት ሕጂ ከቕርቦ ኢሎም ክትርእይዎ በዚ ተገዲሶም ኣይፈልጡን። ዋላ ሕጂ ንቲቪ ኤረ እንተልና ካብቲ ግዜ ዓሊ ዓብዱ ጀሚርና እዚታት ንዕኡ ኢግኖር ይገብሮ። ከምዚ ናይ ወልቂ ገይሮም ዝርእይዎ፣ እዚኣሲ ኣይናትናን እያ። እዚ ተበግሶ ሓምዳን ምስ ብፆቱ ዝገብሮ ንዓና ኣይምልከተናን እዩ ገለ ይብሉ። ሓንቲ ሕጂ ከም ክሲ ዘይኮነስ ኣብዚኣ ሎሚ ከቕርባ ተዳልያ ዘላ ቪድዮ ረኣይዋ ኢኹም። ትበቅዕ ድያ ኣብ ቲቪ ኤረ ክትቀርብ ኣይትበቅዕን እያ ዳሕራይ እቲ ፍርዲ ናብ ተዓዘብቲ ክገድፎ እዮም። ቪድዮ ናምበር 1 ፕሊዝ። On March 20, 2019, the conference Perspectives for Sustainable Peace and Development in the Horn of Africa was held at the Vienna International Center. The conference was hosted by the Permanent Mission of Eritrea to the United Nations in cooperation with the Universal Peace Federation Austria and the United Nations Correspondents Association Vienna. The Horn of Africa enjoys an excellent strategic location southwest of the Red Sea and the Gulf of Aden. It refers normally to four countries: Ethiopia, Eritrea, Somalia and Djibouti. But in its wider political and economic context, the term also includes Sudan and South Sudan. The strategic importance of this East African region comes from it being the source of the Nile and a gate to the Red Sea and the Gulf of Aden. Its location on one side of some of the world's major trade, sea lanes and land route gives it a vital importance. Its importance increases because of its proximity to the oil-rich Arabian Peninsula. The area has always been a magnet for international powers because of the sea traffic going by, major ports in the area, tremendous nearby riches, weapons trading, crossing points for people and merchandise, and the dangers of piracy. The Horn of Africa, with its geostrategic location, is a source as well as an area of transit and of destination of mixed migratory flows and a center of migratory routes towards Europe, the Gulf countries and the Middle East and Southern Africa. So when we hear all this, we can see how important this location is, and we will hear now some perspectives from Europe and from Africa, especially represented through delegations to the United Nations. The list of speakers and participants not only contained a great diversity of nations, but also a great variety of political and civil society leaders. The conference concluded with the presentation of a letter of appreciation to the Ethiopian Prime Minister and the President of Eritrea, handed out to Mr. Abdulkadi Hamdan from the Permanent Mission of Eritrea to the United Nations. The summit between Eritrean President Isaias Afwerki and Ethiopian Prime Minister Abiy Ahmed in the Eritrean capital, Asmara, marked the first time that the neighboring heads of a state met in nearly two decades. This was the starting point of meetings that have created new relationships among Djibouti, Eritrea, Ethiopia, Somalia, South Sudan, and Sudan. The participants of the conference want to express their gratitude for the courage and vision that the political leaders of the Horn of Africa nations are showing in order to make a new start toward peace and mutual prosperity. እዚኣ ዝረኣኹማ ሕጂ ፅማቕ እዩ ማለት ኣብ ወርሒ 3 2019 ኣነ ሕጂ ኣብኡ ዘካየድክዎ ኮንፈረንስ ሓደ ወገን ከም ወኪል ናይ መንግስቲ ኤርትራ ኣብ ዩናይትድ ኔሽን ኣብቲ ክፋል ናይ ኣውስትርያ ዘሎ ኣብ ኡኒዶ ይኹን ዋላ ኩሉ ኣብኡ ስለ ዝነበርኩ ከም ፐርማነንት ሚሽን ፍቓድ ሓቲትና ቦታ ክወሃበና ኩሉ እቲኦም ሃገራት ናይ ቀርኒ ኣፍሪቃ ኣምባሳደር ናይ ጅቡቲ ከይገደፍና ናይ ሱዳን ናይ ኢትዮጵያ ናይ ሶማል እቲ ኮንፈረንስ ከዓ ንሕና ኣዳሊናዮ ንሕና ከዓ ንመርሖ ነይርና። ቀንዲ ዕላማ ናይቲ ኮንፈረንስ ፒስ ኤንድ ዴቨሎፕመንት ዝብል እቲ ታይትል ናቱ ርኢኹሞ ትኾኑ ይመስል። ሕጂ ማለት ኣብ ቲቪ ኤረ ኣይወፀን ኢለ ኣነ ኣየንፀርፀርኩን ግና ፈልጥ እየ። ከም ሓደ ክልተ ኣነ ኩሉ ሻብ ደገፍቲ ወያነ ዝብሎም ማዕገርቲ ዝገብሩ ዘለዉ ፈልጦም። ከመይ ጌርካ ንስኻ እቲ ፕሬሲደንት ናይ ሃገር ናይ ሰላም ኣዎርድ ክወሃቡ ከሎ ወይ እንታይ ትብላ ማለት ኣድኒቆም ሲ ኩሎም እቲኦም ንሕና ዘይኮነ ኤውሮፓውያን ተሳቲፎሞ፣ ዓረብ ተሳቲፎሞ፣ ኣፍሪቃውያን ተሳቲፎሞ፣ ካብ ኩሉ ማለት ሃገራት መፂኦም ብስእሊ ትሪእዎ ዘለኹም ማለት እዚኦም ብፍላይ ከዓ እቲ ኣምባሳደር ወላ ሃገሩ እኳ ምስ ኤርትራ ፀገማት ኣለዎ ግና ኢሉ ንሕና እቲ ጉዳይ ናይ ሰላም ስለ ዝኾነ ኣብኡ ክሳተፍ ፍቃደኛ እዩ። ወያነ ኣይመፁን፣ ኢግኖር ገይሮም ዋላ ሰብ ኣይሰደ ኢትዮጵያውያን ግና ኣብኡ መፂኦም እዮም። ያኔ ዝብላ ዘለኹ እቲ ኣዎርድ ኣነ በቲ ቃል ዘቕረብኳ ኣብቲ ኮንፈረንስ ነቲ ሰላም ፃዕሪ ናይ ህዝቢ ኤርትራ እንታይ ይመስል፣ መንግስቲ ኤርትራ እንታይ እቲ ተራ ኣብዚ ሰላም እዚ፣ መራሒ ሃገር ናይ ኤርትራ ከመይ ተቐቢልዎ ገለ ዝብል ብትንታነ ይብሉ። እሶም ከዓ ማለት ኣድኒቆሞ እቲኦም ከዓ እዚ ኣዎርድ ወይ እንታይ ትብላ ሸሃዳ ትበሃል ብዓረብ ምስክርነት ማለት ዘቕረብዋ ኣሕቲሞም ከዓ ኩሎም ፈሪሞም። እቲኦም ዝፈረሙ ከዓ ሚኒስተራት፣ ወከልቲ ናይ ሚኒስትሪ ወፃኢ ጉዳይ ናይ ኣውስትርያ ኩላት ተሳተፉ። ናይ ሰላም ዩኒቨርሳል ፒስ ፌደሬሽን ኩሎም እዚኦም ኣዳልዮም ኣሕቲሞም ኣብ ቫዞ ገይሮም ንዓይ ኣቐቢሎም ትሪእዋ ኣለኹም ማለት እዩ። እዚኣ ሕጂ ድማ ንመራሒ ሃገር ኤርትራ ትግብኦ ነቲ ናይ NGO መፂኡ ዝነበረ ናይ ኢትዮጵያ ንዕኡ ከዓ ሓላፊ ማሕበረኮም ኣብኡ ዘሎ ማለት እቲ ኣምባሳደሮም ስለ ዘይመፀ ነቲ ኣምባሳደርካ ንሃገርካ ስደዳ ተባሂሉ ክልተ ሕታም ይቦና። እዚኣ ከዓ ሕጂ ኣይረኣናን ኣይሰማዕናን ክብሉ ኣይኽእሉን እዮም። ምክትል ናይ ፖሊስ ሓላፊ ኣብቲ ኮንፈረንስ ተሳቲፉ ዝነበረ ቃል ከዓ ብዛዕባ ሰኩሪቲ ኤርትራ እንታይ ይመስል፣ ሰላም ርግኣትን ኣብ ሃገር ዘሎ ዘቕረበ ወረቐት ብቋንቋ እንግሊዝ ምሳና ነይሩ። ንሱ ከዓ ድሕሪ እቲኣ ኮንፈረንስ ምስ ተወደአት ካልእ መዓልቲ ነስመራ በረራ ገይሩ ኣረኪብዎ። ኣነ ሕጂ ትፅበዮ ዝነበርኩ ኣብቲ ናይ ማዕከናት ዜና ናይ ዩናይትድ ኔሽን ኣብኡ ስለ ዝተገበረ ንሶም ከዓ ተሳቲፎም። እቲ ስፖክስማን ሓላፊ ናይ ዜና ዶክተር ማርቲን ዝበሃል ናይ ዩኒስ ናይ ኢንፎርሜሽን ዲፓርትመንት ንሱ ከፊትዎ ኣብ ገዝኦም ስለ ዝገበርና ቦታ ንሶም እዮም ዝሃቡና። ስለዚ እቲ ትፅበዮ ማለት እዚኣ ናይ ሃገር እያ። ኣብ ኢትዮጵያ መፅያ፣ ኣብ ጀቡቲ ሰዲድዎ መፂኡ እቲ ኮንፈረንስ። ኣብ ኩሉ እቲ ናይ ዩናይትድ ኔሽን ማዕከናት ዜና እንተኣቲኻ ኩሉ ኣብኡ ትረኽቦ። ልዕሊ ፍርቂ ሚልዮን ተኸታቲሎም። ሕጂ እቲ ኣዳላዊ ወላ ብዘይግድሽ እቲኦም ምሳይ ፅልኢ ዘለዎም ንዓይ ኩሉ ኩሉ ክርእዩኒ ዘይደልዩ እዚ ደሓን ኣብ ቦትኡ ኣሎ። ግና ማዕገቲ ናይዚኣ ሲ ኣነ ዝብላ ኩሉ ሻብ ሕጂ ቀደም ደፊረ ክዛረብ ኣይደልን ነይረ፣ ግና ሕጂ ማለት ናፃ ኮይነ ክዛረብ ይኽእል እዩ። እዚኦም ከም ፍልሖ ተረፍ ናይ ወያነ ኣለዉ። ኣብ ዲያስፖራ ዘይኮነስ ኣብ ዓዲ ኸ ኣለዉ። እዚ ሕጂ ዘዛረበኒ ዘሎ ፕሬሲደንትኻ ክምረፅ ከሎ ንስኻ ማለት ክትሕገስ ክተቕርቦ ገለ ኣለዉ ዘናእስዎ። ኣነ እኳ ኣብ ገዛ ኣይገበርኩዎን ወይ ከዓ ደቂ ዓደይ ወዲ ከባቢየ ወዲ ኣውራጃ ናተይ ኣኪበ እዚ ኣብ ዩናይትድ ኔሽን ስእሊ ረኣዩ ኩሉ ማለት ዓለም ኣህዛብ ዝተሳተፈ ሓንሳብ ኤረትርያ ተነፂላ ይብሉኻ። ኣብዚ ደረጃ ኣብፂሕካ ሕጂ ኩሉ እቲ ስእልላት ዝርጋሕ ዘሎ 25 30 ዝኸውን ንሕና ሴሚናራት ጌርና ኤርትራውያን ቆንሱል ኣይኮነ ኩሎም እቲኦም ሓለፍቲ ኣብ ኤውሮፓ ዘለዉ ኣብ ለንደን ዘለዉ ዓዲምና ኣብኡ ነሳትፎም ነርና። ሕጂ መፂኻ እዚ ኩሉ ማለት እዚኦም ብፍላይ ከዓ እቲኦም ኣነ ዓዲመ ዘሳተፍኩም ኣይንፈልጦምን ኢና። እዚኣ ሆርና ሲ ናትና ኣይኮነትን፣ እዚኣ ሆርና ቲቪ ትበሃል ዘላ ገንዘባዊ ወፈያ ኣይትግበሩ ዝብሉ እዚኦም እኳ እዮም። እንታይ እቲ ዕላማኻ? ኣነ ሕጂ ሓደ ደፊሩ ንዓይ እዚ ኩሉ ትሰርሖ ዝነበርካ ንኻልእ ናትካ ረብሓ ትሰርሖ ነርካ ዝብል እንተሎ ይበል ይዛረብ። ግና እቲ ማዕገቲ ንሳ ዘይኮነስ እቲ ኩሉ ማለት ዋላ እቲ ምፍርራም ብሽም ናይ መንግስቲ ኤርትራ ዝፈረምናዮ ኣግሪመንት ኣሎ። 3 ዓመት ወከልቲ ናይ ሃገራት ዝፍርምዎ ካብ ዓድና ከዓ ብዙሕ ማለት ግዜ የብሎምን ኣብቲ ፃዕቂ ዘሎ ናይ ስራሕ። ኣነ ወኪለ ንመንግስቲ ኤርትራ ዝፈረምኮ ክንደይ ኣግሪመንት ኣሎ። ሕጂ እቲኦም ምሳኻ ዝፈረሙ ሓንሳብ ኣሎ ኣጋጣሚታት ኣርባዕተ ወይ ሓሙሽተ ሃገራት ሓንሳብ ይፅውዑ እዮም። ኣብቲ ኣምሓር ፍርም ኢኻ ብሽምቲ ሃገርካ። ዲስኣርሚመንት ዝበሃል ኣሎ፣ ናይ ኤንቫይሮንመንት ኣሎ፣ እዚ ኩሉ ኣነ ይፍርሞ ነይረ። ድሕሪ ሰዓት ክሰድዎ ከለዉ እቲ ምፍርራም ኣብቲ ቴሌቪዥናት ናይ ቻድ ዶ ናይ ሱዳን ዶ ናይ ገለ ይወፅእ። እዚ ናትና መን እዩ ዝዘዓግቶ ዘሎ? ክልተ መንግስቲ ኣላትና ድዩ? ክልተ ሃገር ዲና? ንመን ወኪለ ድየ ዝሰርሕ ኣለኹ ዝሰርሕ ነይረ? ስልሓና ቦትኡ ሕጂ ንሕና ንቋየቕ ዘይኮናስ እዚኣ መደብ ናይ ሎሚ ብዙሓት ኣለዉ ከዓ ሽማት ምጥቃስ ኣይድልየናን እዩ። ኣብቲ ላይብረሪስ ኣብ ኤውሮፓ ዘሎ ኮለል ዝብሉ ካርታታት መፃሕፍቲ ገለ ኣኪቦም ዳሕራይ ቀዲሖም ከም ናቶም ገይሮም መፅናዕቲ ዝበሃል ዝዝርግሑ ዘለዉ እዚኦም ሕጂ ንሶም እኳ እዮም። እዚ ኣብ ዓዲ ዘሎ ዘይኮነን ሕጂ ንዑ ዝሓምስ ኣብ ደገ ዘሎ እቲ ፀብፃባት ንሶም ፅሕፎ ብኡ ተመርኪሶም እኳ እዮም ዝገብርዎ ዘለዉ። እዚ ክምእከል ኣይኽእልን እዩ፣ እዚ ዘረባና ኣይሰምዕን እዩ። እዚ መን እዮም እዚኦም? ገሊኦም ኣይተወለዱን ነይሮም ንሕና ሽዑ ኣብ ገድሊ ክንሳተፍ ከለና። ገሊኦም ከዓ ኣነ ይፈልጥ እየ ግና ግዜኡ ስለ ዘይኣኸለ ኣይዛረብን እዩ። ኩሉ ፀገማት ፈጢሩለይ ዘሎ ለይትን መዓልትን ዘቕርቦ ዘለኹ እዚኣ ጉዳይ ናይ J15 J13 እኳ እዩ። ኣብኡ ኢዶም ስለ ዘእተዉ፣ ኣብኡ ተጠላቂዮም ስለ ዘለዉ፣ ኣብኡ ከዓ ብዙሕ ምስጢር ኣሎ። ክሳብ ሕጂ ንሕና ኣየውፀናዮን ደኣ እምበር እዚኦም ሕጂ ኣፅቂጦም ዘለዉ ነዚ ሰብኣይ ክጠፍእ ኣለዎ። ኣብ ኣስመራ ገለ እንተሰዲድካ እዚ ገለ እንታይ እንድዒ እንታይ ከም ዝብሎም ኣይፈልጥን እየ። ገምተ ሕጂ ክዛረብ ኣይፈልጥን። እኳ እቲ ፀገም ዘሎ ሕጂ ኣነ ኣብዚ ዕድመ እዚ ንክቋየቕ ወይ ንባእሲ ንክፈጥር ገለ መለ ዘይኮነስ እቲ ገዛና ከይፅረና ገዛ እንዳማትና ክንፅሪ ኣይንኽእል እዩ። ሎሚ ከዓ ብዙሕ ዝገርሞም ኣነ ሕጂ ቋንቋ ትግርኛ ዋላ ኣብቲ ቀራርባ ናይቲ ሃገራት ክህልዎ ይኽእል እዩ። እቲኦም ንዓይ ከምኡ ዝብሉኒ ዝነበሩ፣ ሓምዳን ሲ ብጀካ ዓረብ ኣይኽእልን እዩ፣ ቀይሩልና በጃኹም ዝብሉ ዝነበሩ፣ ንርእሶም ማለት ትግርኛ ኣይኽእሉን እዮም፣ ክዛረቡ ኣይኽእሉን እዮም፣ ጽሒፎም ኣይኽእሉን እዮም። ሕጂ ምስ ረኣዩ ሰንቢዶም። ዋዕ፣ ኣታ እዚ ክንድዚ ማለት ትግርኛ ይጽሕፍ ድዩ? ኣነ እወ፣ ካብቲያ ትግርኛ ክትብል ከለኻ ከዓ ክልተ ዓይነት ትግርኛ ኣሎ። መምህር ብርሃነ ዕድመና ሽዑ 8 ዓመት፣ 9 ዓመት ነይረ፣ ኣስመራ እንዳ ባድረ። እታ ቋንቋ ሓንቲ ፊደል ኣላ። ሰለስተ ኣርባዕተ መዓልቲ ንዓኣ እንተጽኒዕካ ማለት ዳሕራይ ትግርኛ ካልእ ኣይጽግመካን። ኣነ ከዓ ነዚኦም ፕሮፌሰራት ናትና ነዚኣ ፊደል ከጽንዑ ማለት እላቦ። ኩሉ ሻብ ሕጂ ከም ጆክ እያ ትመስል ንሳ። ኣብዚ በርሊን ዴሌጌሽን መጺኡ ከሎ ካብ ዓዲ ሓንቲ ጓል ቱኒስ ድያ መበቆል ናታ ዋላ መሮኮ ኣይፈልጥን ሓቲታትኒ፣ ዋይ ክጥዕም እዚ ቋንቋኹም ትዛረብዎ ዘለኹም፣ ክመሃሮ ምፈተኹ ነይረ ኢላትኒ። ኣነ ከዓ ናይ መምህር ብርሃነ ተዘኪረ። ሽዑ ብጾት ምሳና ዝነበሩ ኣብቲ ዴሌጌሽን ስሒቖም፣ ዋእ ኣታ ሓምዳን ከምኡ እባ ኣይትግበር። እዚኣ እንታይ እያ እቲኣ ፊደል? ጬ፣ ጩ፣ ጪ፣ ጫ፣ ቄ፣ ቂ፣ ጮ። ኣነ ሕጂ ነዚኣ ፊደል ከየጽናዕካ ትግርኛ ዳሕራይ ጽሑፍ ይኹን ዘረባ ይኹን ኣይትኽእላን ኢኻ ኢሎና መምህር ብርሃነ። ግና እቲ ሚሽን ተዋሂቡኒ ዝነበረ እቲ ስራሕ ናተይ ኣነ ሕጂ ብትግርኛ ክጽሕፍ ኣይኮነን። ኣለዉ ማለት ሃገራት ንዓና ዝጻብኡና ብቋንቋ ዓረብ፣ ኣልጀዚራ ኣይትበል፣ እዚ ኩሉ ብዓረብ ዝጸሓፍ ዘሎ ኩሉ ማለት 99 ምጽላም ናይ ኤርትራ እዩ። እዚኦም ሕጂ ብትግርኛ ጌርካ ክትምልሰሎም ኣይትኽእልን ኢኻ፣ ወይ ብትግሬ ወይ ብሳሆ ወይ ብዓፈር ኣይሰምዑኻን። ቀንዲ ኣነ ማለት ኣብ ዜና ዝመጸኹሉ፣ ዋላ ኣብቲ ኣስመራ ክመላለስ ከለኹ ወኪል ናይ ሚኒስትሪ ዜና፣ እዚኣ ቋንቋ ዓረብ ከመይ ጌርና እቲ ኣብ ዓዲ ዘሎ መደባት ከመይ ጌርካ ተርጒምካሲ ወይ ክትምልስካ። ኡካ እዚኣ ዓረብ ፈቲና፣ ኣነ ከዓ ሕጂ ኩሎም ብወገን ዓረብ ከዓ ንዓይ ማለት ከማይ ዝጸልእዎ ሰብ የለን። ዓረብ ንኩሉ ክትዕብልል ኣይትኽእልን እያ እናበልኩ እኳ እየ ዝዛረብ። ኣፍሪቃውያን ቋንቋ ዓረብ ኣይፈልጡን እየ ኢልኩ። ኣብዚኣ መደብ ሕጂ ትማሊ ዝገበርናዮ ኣብቲ ሳተላይት ሰንቢዱ እቲ ወዲ። እቲ ኩሉ ተቕርብዎ ዘለኹም ሕጂ ኣብ ቻናላት ናትኩም፣ ጀዚራ ትኹን፣ ገለ ትኹን ኣብ ሱዳን፣ እቲ ኩሉ ጸገማት ፈጢሩ ዘሎ ኣብ ቀርኒ ኣፍሪቃ፣ ብፍላይ ከኣ ኣብ ሱዳን፣ ከመይ ጌርካ 70 ቋንቋታት ኣሎ። ብሄራት ከኣ ንሕና ትሽዓተ ብሄር ኢና፣ ትሽዓተ ቋንቋ ኣሎ። ኣብ ሱዳን ዝኸፍአ 70 ኣሎ። ኣብ ዳርፎር ንበይና ከኣ 70 ቋንቋታት ኣሎ፣ 70 ብሄራት ኣለዉ። ኢትዮጵያ ከኣ እዚ ኩሉ ዓጊታቶ ነይራ። ልዕሊ 500 ዓመት ማለት ሓንቲ ቋንቋ ብሓይሊ ብማርቴሎ ክመሃርዋ ኣለዎም ኢሎም ማለት እቲ ብሄራት ሕጂ ኩሉ ስቕ ኢሉ ዝነበረ ተሲኡ፣ ኦሮሞ ተሲኦም፣ በኒሸንጎል ተሲኦም። ትማሊ ከኣ እቲ ናይ በኒሸንጎል ዝዛረብ ዘሎ ንሕና ኣይዋጻናን እዩ ምስ ኢትዮጵያ፣ ምስ ሱዳን ኢና ንኸይድ እዩ ተዛሪቡ። ኩሉ ጸቕጥታት እኳ ኢና እቲ ኣምኣት ዓመት ዝገበረ ሕጂ ኣብ ተበራቢሩ። ኣብ ራሻ እዚ ሶቪየት ዩኒዮን ክበሃል ዘሎ ከምኡ ከኣ እዚ ቼቼንያ ገለ መለ ሕጂ ሰሚዕና። እታ ናይ ራሻ ኩላ ፋሕ ምስ በለት፣ እዚ ኣህዛብ ካብኡ ዝወፀ ሕጂ ኡክራንያ ገለ መለ ከምኡ እኳ እዩ። ናብዚ ሕጂ ዘሎ ስርዓት ዘይኮነ ናይ ቀደም እዚኦም እኳ ተቐጥቂጦም ነይሮም። ሕጂ ከምኡ ክትብል ከለኻ ዋ እዚ ፋናቲክ እዩ፣ ዓረብ ዝጸልእ እዩ ገለ ዝብሉ ትማሊ እቲ ወዲ ኢሉኒ ሓምዳን እንታይ ትዛረብ ኢለዮ ከምኡ እዩ። እዚ መደባት ናይ ናይል ይኹን ናይ ፈለግ ኒል ይኹን ኩሉ ተቕርብዎ ዘለኹም ብቋንቋ ዓረብ ኣይስማዕን እዩ ኣብ ኢትዮጵያ። 110 ሚልዮን ዓረብ ኣይፈልጡን እዮም። 1 ካብ 100 ወላ 2 ካብ 100 ክኸውን እንተሰሚዖም እዚኦም ከዓ ኩሎም እቲ ዜና ሒዞም ዘለዉ እዚኦም ናይ ዓረብ ዝሰምዖም ከዓ የለን። ዋላ እቲኦም ንሕና ዝዓደምናዮም ወዲ ሃገር ዝበሃል መሓመድ ኣልዓሩሲ ዓዲመዮ ነይረ ብቋንቋ ዓረብ ዝዛረብ ንሱ ከዓ ኣብ መካ ኣብ ሳዑዲ ዓረብያ ስለ ዝወረ ኢሉና ኣነ ጸገም ዘሎኒ እቲ ቋንቋ ኣብቲ ዓዲ ዝዝረብ ኣይፈልጦን እዩ። ኣቦይሲ ቋንቋ ኦሮሞ ምሂሩኒ ኢሉ። ከመይ ጌርካ ሕጂ ማለት እዚ መደባት ከዳሉ እሞ ኢለ በቲኣ ቋንቋ ኣደኻ ተዛረብ። 10 ሰዓት ኣፍቂደሉ ማለት ብኦሮሞ ክዛረብ። እቲኣ ብኦሮሞ ተዛረባ ሰሚዖማ ኮንግራተ፣ እተ ብዓረብ ተዛረበ ዝሰምዑ የለን። ከምኡ ክንብል ከሎና ንሕና ዓረብ ጸሊእና ኣይኮነን። ንጥቀመላ ኣለና ከም ቋንቋ። ሓሳብና ክንገልጽ፣ ነቲኦም ዘጥቅዑና ዘለዉ ናብኦም ከኣ ክንምልስ። ኩሉ ሕጂ ብጀርመን ይኹን ብእንግሊዝ ይኹን ንሳተፍ እንዲና ዘሎ። ሕጂ እዚ ኣነ ትማሊ ዝጸሓፈለይ ንሕና ሕጂ እቲኦም ትግርኛ ዝዛረቡ ተርጉሙልና ዝብሉ፣ እቲኦም ብትግርኛ እንተጌርካዮ እቲ መደባት ከዓ ኣለዉ ከዓ ብዓረብ ተርጉመና ኣይተረድአናን ዝብሉ፣ እዚ ኩሉ ቦትኡ ኣሎ። ይርድኣና እዩ። ከም ኤርትራዊ ኣነ ይርድኣኒ እዩ። ግና እቲ ዘስካሕክሕ ሕጂ እቲ ኮሜንት ገለ ኣለዉ ትግርኛ ዘይመልኩ ብኣልፋቤት በቲ ናይ ላታይን ገይሮም ይፅሕፉ። ሕጂ እቲኦም ካልኦት ኣሕዛብ ኣዕሩኽትና ኣለዉ። ሕጂ ደቂ ሱዳን ኣለዉ፣ ኣብ ኢትዮጵያ ኣለዉ፣ ኣብ ሶማል ኣለዉ፣ ዝከታተልዋ ነዚኣ ሆርን ኦፍ ኣፍሪካ። ብፍላይ ከዓ እዚ ሕጂ ኣብ ሳተላይት ኣብ ናይል ሳት እቲ ፍሪኩዌንሲ ከዓ ፅሒፈዮ ነይረ ኣብቲ ፌስቡክ ሪኦሞ። ብላታይን እንታይ ፅሒፉ? ንስኻ ብዛዕባ ኤሪትሪያ በቲኣ ላታይን ኣልፋቤት ናይ እንግሊዝ ገይሩ፣ ንስኻ ብዛዕባ ኤሪትሪያ ትፈልጦ የብልካን፣ ንስኻ ባርያ ናይ ኢሳያስ ኣፈወርቂ ኢኻ ኢሉ ፅሒፉ። ሕጂ እቲ ወዲ ደዊሉለይ፣ እቲ እንግሊዝ ኣልፋቤት እንግሊዝ ግና ኣይተረድኦን እንታይ ይብል ኣሎ። ድሕሪ ሓንቲ ንሱ ብግምት ዋ ፅቡቅ ኮሜንት ይገብሩ ኣለዉ። እቲ ብእንግሊዝ የንብቦ ነይሩ። ዋ እዚ ቻናል ናትናሲ ሕጂ ኣላሊኹማ ብዙሓት ኤርትራውያን ኮሜንት ይገብሩ ኣለዉ፣ ተሓጒሶም እዮም። እንታይ ተረዲኡካ ኢለዮ ካብቲኦም ኮሜንት ኢሉኒ። ንስኻ ብፍላይ ዓርኩ ኢኻ ንእስያስ ኣፈወርቂ ኢሎምካ። እቲኣ ባርያ ሕጂ ንሱ ከም ዓርኪ ገይሩ። እወ ሓቅኻ ኢሉ፣ ሓቁ እዩ ኢሉ። እኳ ሕጂ እቲ እዚኦም ሕጂ ንሕና ከምኡ ስለ ዝበልና ክነባረሮ ኢና፣ ክነፍርሖ ኢና፣ ገሊኦም ከዓ ይድውሉ ኣለዉ ሕጂ። እንታይ ማለት እዩ እዚ ሕጂ? ኣብ ቻናል ኣብ ሳተላይት ክትሰርሕ ትኽእል ኢኻ። ኣብ ዩቱብ ከዓ ንሕና ኩልና ኤርትራውያን ዘይኮኑስ ኩሉ ኣፍሪቃውያን፣ ኣውሮፓውያን፣ ወላ ላታይን ኣሜሪካ ንሕና ኣብዚኣ ሶሻል ሜድያ ኣብ ዩቱብ ኣጋይሽ ኢና። ስሕት እንተ ኢልካ ወይ ከዓ እንተ ተጋጊኻ ክእግዱኻ ይኽእሉ እዮም። ጠጠው ክብሉ ገለ ኣለዉ ጥርዓናት ይገብሩ፣ 24 ሰዓት ግዜ ኣውያት ትገብሩ ኣለዉ። በገባብ ክትሰርሕ እንትኾን እቲ ሕጊ ናይቲ ናይ ዓድኻ ናይ ገለ ዘይኮነስ ኣለዎም እቲ ስትራክተር ናቶም ንዕኡ ኣኽቢርካ ክትሰርሕ ከለኻ ካብዚ ናይ ሕንፍሽፍሽ ኣብ መንጎ ኣሕዛብ ዝፈጥር ካብኡ ርሒቕካ ክትሰርሕ ከለኻ ፕሮፌሽናል ኮይንካ ክትሰርሕ ከለኻ ዝእግደካ ሰብ የለን። ኣነ ሕጂ እንታይ ኣምፅዎ እዚ ንስኻ ሲ ኣብ ሳተላይት ስለ ዝወፃኻ ዝሕርቃን እዚ እንታይ ኣምፅዎ ከዓ ንስኻ ሕጂ እንታይ ኣፍልጦ ኣለዎ ንሱ? ኣነ ሕጂ ምስ እዚ ትገብሮ ዘለኻ ክንዲ ምስቲኦም ካልኦት ትገብሮ ምስ ሃገርካ ዘይትገብሮ ከመይ ገይሩ ፈሊጡ? ከምኡ በሎ ኢሎም ደዊሎምሉ ድዮም? እንታይ ዓይነት እዩ ዝቀራረቦ? እና ከዓ ሕጂ ብዙሕ ሎሚ ዝዛረቦ የብለይን። ኣነ ዝብላ ዝሕቱ እዚኣ ሆርን ኦፍ ኣፍሪካ ኒውስ ኤጀንሲ ሓደ ካብቲኦም መስረቲ እየ። ካልኦት ከዓ ማለት ሓሊፎም ኣምባሳደር ሶማል ነበር ዶክተር ዓብዱራሕማን ኣደም ተሰዊኡ 15 ዓመት። ሓሰን ዓብዱልዋሃብ ወዲ ሱዳን ምኩር ጋዜጠኛ ከዓ ተሰዊኡ። ኣሕመድ ሰመንተር ዝበሃል ካብ ጅቡቲ ቀደም ተሰዊኡ። ምሳና ከዓ ኩሎም እዚኦም ምሳና እዚኣ ሆርን ዝመስረቱ ዓብደላ ሸሪፍ ሓደ ኣሎ፣ ኣነ ኣለኹ ካብቲኦም ገዳይም። ካልኦት ከዓ ሕጂ ብዙሓት ይተሓባበሩና ኣለዉ። ካብ ኢትዮጵያ ዶ፣ ካብ ኤሪትሪያ ዶ፣ ካብ ሶማል ዶ ኩሉ መፅኡ። ብፍላይ ከዓ ሕጂ ቅድሚ 2 ዓመት ኣብቲ ግዜ ምውሻብ ናይ ኮቪድ 19 ዝመስረትናዮ እዚ ሆርን ኦፍ ኣፍሪካ፣ እዚ ከዓ 90% ኤርትራውያን። እቲ ኣነ እንታይ ምበልኩ ነይረ? ኣይምልክተኒን እዩ እዚ። እቲኦም ሓሊፎም፣ ንሕና ከዓ ካላስ ግቡእና ማሊእና ገዛኻ ኮፍ ክትክሉ ትኽእል ኢኻ። ኣብዚ ዕድመ እዚ ኣነ ሕጂ እንታይ ፀገም ኣለኒ? ሰሪሐ ኩሉ እዚ ዓመታት እናሰራሕኩ እኮ ኣሕሊፈ እየ። ኣብዚ ዕድመ እዚ ኣብ ገዛይ ኮፍ ምበልኩ ነይረ። ኣለካ እንዲ እዚ ናይ ጥሮታ ገለመለ ዝግበር ንዕኡ ወሲደ ካላስ ኣብ ገዛይ ኮፍ። ግና ከፍ ዘይብል ነገር እንታይ እዩ ንዓይ? ካላስ ወዲእና ኢና፣ ግቡእና ማሊእና ኢና፣ ኣረኪብና ኢና ገለ ኢልካ ኣብ ገዛኻ ኮፍ ክትብል ከለኻ፣ እዚ ሕጂ ኣብ ሃገርና ዝረአ ዘሎ ካብ 1998 ጀሚሩ 20 ዓመት ከዓ ከተት ኣይ ሰላምን ኣይ ኩናትን ቀሪብና ኣሎና፣ ተወዲኡ ኣሎ። ገገዛና ተመሊስና። ዋላ እቲኦም ሕጂ ኩሉ 50 ዓመት ዝፅዕሩ ዘለዉ ማለት ቁሩብ ክዕርፉ፣ ነዚኦም ደቆም ኣረኪቦም፣ ሲ መንእሰይ ኣረኪቦም፣ ሕጂ ኣብኡ ድቃስ ዝበሃል የለን። ክሳብ ማለት ኣብ ቀብሪ ተኣቱ ማለት ኣብዚኣ ስራሕ። ኣነ ሕጂ እቲ ውሳነ ብዘይ ቃል ዓለም ገሊኦም ሕጂ ገዲፉና እዩ ገለ መለ ገለ ዝብሉ ዘለዉ እዚኦም ንሶም ኣይኮኑን። እቲ ስራሕ ናይ መንግስቲ እንተገዲፍካ ሃገር ምግዳፍ ማለት ኣይኮነን። እቶም ተጠቀምቲ ቁሩብ እታ ሕጂ እንታይ መስለካ እቲ ሃሚ ናቱ ንሱ እንተኮይኑ እዚኣ ቦታ ኣነ ክሕዛ እየ ዝብል ማለት ሕልና ዘሕደሩ ብዙሓት እዮም። ግን ኣነ በዚኦም ተገዲሰ ተዛሪበ ኣይፈልጥን። እዚኣ ሓንቲ ክብላ ዝደሊ ንሕና ሲ እዚ ስራሕ ሒዝናዮ ዘለና ብፍላይ ከዓ ምክልኻል ሃገር ዝውዳእ ነገር ኣይኮነን። ኩሉ ሻብ ታርጌት ገይሮማ ዘለዉ ኤርትራ እኳ እያ። እቲ ሕልሚ ከዓ ናይ ኣሜሪካ ይኹን ወላ ናይ ኣውሮፓውያን ይኹን እዚኣ ፀገማት ትፈጥር ዘላ እቲ ረብሓ ናቶም ንክተግብሩ እዚኣ ሲ ከም ኣሾኽ ኮይናትና ኣላ እዚኣ ሃገር እዚኣ። ከመይ ጌርና ሕጂ ነቲኣ መንግስቲ ኣሊና ዶ እቲኦም በዓል ካረዛያት ገለ ኣኪብካ ኣምፂኻ ዶ ገለ መለ ዝበሃል እዚ ሕልሚ እዩ። ከምኡ እናበሉ ሕጂ ንስኻ ከመይ ጌርካ ኣብ ገዛ ኮፍ ኢልካ ክትድቅስ? ወይ ከዓ ፈሪሕካ ማለት ሰለስተ ኣርባዕተ ሰብ ደው ኢሎምልካ ተጨኒቆም ዘለዉ እዚኦም ኣይሰለጦምን። ንሕጂ ስእልታት ዝፍንዎ ዘለኹ ገሊኦም ሕጂ ደው ኢሎም ኣለዉ ግደፍ ክብሉ። ግን ንስኻ ኣብ ኣዋሳ ኣብ ኩሉ ኣብ መቐለ እዚ ጉባኤታት ተካይዶ ዝነበርካ ኣነ እኳ ሰኒደ ኣለኹ። መፂኻ ሕጂ ንስኻ ነዚኣ ሃገር ትከላኸለለ ገለ ካሊእ ሲስቴም ክህልወካ ይኽእል እዩ። ከምኡ ክትብል ከዓ መሰልካ እዩ። ግና መፂኻ ነቲ ህዝቢ ይቕሬታ ከይሓተትካ መፂኻ ሕጂ ንስኻ ክትመርሖ እዚ ህዝቢ እዚ ማለት ዋላ ሲምፖዚየም ጌርካ ወይ ሰብ ዓዲምካ እዚ ናይ ኣሜሪካ ኣብኡ ዘሎ ገለ መለ ሓደ ክልተ ኣምፂኻ ወዲእና ንሕና ካላስ መርሕነት ንሕና ኢና ንሕዛ ገለ መለ ኢልካ ክትዛረብ ከለኻ እዚ ስኡልካ ሕልሚ ከምዚ ሕልሚ ናይ ዓባይ ትግራይ ኮይኑ ክትርፍ። እዚኣ ኣነ ሓንቲ ዝብላ ዘለኹ ንሕና እዚኦም ሕጂ ነዚኣ ሆርን ኦፍ ኣፍሪካ ከም ዕረ ፅዒማቶም ዘላ ፈትዮም ኣብዮም ናይ 32 ዓመት ክነብዕል ኢና ማለት ኣብኡ ኩሎም ከምዚ ሕጂ ኣብቲ ፊልምታት ኣሎ ናይ 25 ዓመት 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 ኣብ ኩሉ ፌስታታት ንገብር ኢና። ንዓና ክምጉሱና ወይ ከዓ ፅቡቅ ጌርኩም ዘይኮነስ ነቲኦም ዝተሰውኡ እቲኦም ማለት መስረቲ እቲ ዓብዪ ሓሳብ ናቶም ንዑ ኣኽቢረ እኳ ኣነ ሕጂ ለይትን መዓልትን ዝፅዕረሉ ዘሎ። ሓንቲ ከዓ ካብቲ ዝዓበየት ማለት ህያብ ንዓና ንህዝቢ ኤርትራ ዝሃብዋ እዚኣ ማዕከን ሆርን ኦፍ ኣፍሪካ ኒውስ ኤጀንሲ ክትምስረት ከላ ኣነ ሽዑ ማለት ፓስፖርቶ ናይ ሶማል ሒዘ መሰል የብለይን ከም ኤርትራዊ ማለት ኣብቲ ኮንፈረንስስ ይኹን ኣብ ዩናይትድ ኔሽን ኣትየ ክምክት ንሃገረይ ክከላኸል ኣብኡ ኣይፍቀደልካን። ማሕበር ጌርካ ምስቲኦም ኤርትራውያን ናትካ ገለ መለ ዴሞንስትራሽን ትገብር ግለ ኣብ በዚ ደረጃ እዚ በዚ ሴሚናራት እዚ ንሕና ንገብሮ ዝነበርና ኣነ ከም ኤርትራዊ ክገብሮም ኣይከኣልኩን። ግና ስዉእ ዓብዱራሕማን ኣደም ኣምባሳደር ሶማል ነበር፣ ሶማል ከዓ ዕርክትና ከም ምዃኖም ኩሉ ኤርትራ ይስሕቶም እዩ። ዓርከይ ከዓ ነይሩ። ነቲ ፓስፖርት ክሕድስ ክመፅእ ከለኹ ዓዲሙ ኣብቲ ቤት ፅሕፈቱ ምሳሕ ዓዲሙ ኩሉ ከም ኣሕዋት የለን። ኤምባሲ ማለት ፓስፖርትኻ ክትሕድስ ትመፅኦ ኣምባሳደር ከይዱ ምሳኻ ከምስሓካ ኣይተራእየን እዚ። ግና ሶማል ማለት እቲ ፍቅሪ ኣብ ኤርትራ ዝነበሮም ኣኽብሮ ኣብ ህዝቢ ኤርትራ ዝነበሮም በቲ ናይ ገድሊ ኤርትራ ህዝቢ ኤርትራ ተወፋይነት መስዋእቲ ናቱ ኣኽቢሮም ንዓይ ዘይኮነስ ነቲ ህዝብኻ ኣኽቢሮም እኳ እዮም ዘኽብሩኻ። ኣብቲኣ መዓልቲ በጋጣሚ ኩሉ ሻብ ኣነ ኣብቲ ዘቕርቦ መደባት ሕጂ ከዓ ድሕሪ ሰሙን ይኹን ክልተ ሰሙን ኣብቲ ተዓዲመ ኣለኹ። ናይ 32 ዓመት ሴሌብሬሽን ወይ ከዓ ክነብዕል ኢና። እዚኣ ወሳኒት ኣብ ናይ ኤውሮፒያን ኮንፈረንስ ነይሩ። ናይዞም ሶሻሊስት፣ ኤውሮፒያን ሶሻሊስት ኮንፈረንስ ኣብ ኩሉ ሃገራት ኤውሮፓ እዩ ዝካየድዎ። ኣብ 89 በጋጣሚ ወርሒ 6 ኣብ ቦን ነይሩ፣ ሽዑ እቲ ርእሲ ከተማ ናይ ጀርመን ኣብ ቦን ነይሩ። ኣብዚኣ መዓልቲ እዚኣ እቲ መደብ ናይ ዊሊ ብራንት ቻንስለር ነበር፣ እቲ ከዓ ንሱ ቅድሚ 10 ዓመት ተሰዊኡ ሞይቱ። እቲኣ ኢሹ ናቶም፣ እቲኣ በጋጣሚ ኮንፈረንስ ብዛዕባ ናይ ከመይ ጌርካ ኣፍሪቃ ሽዑ ጥምየት ኣሎ፣ ፀገማት ኣሎ። ካብቲ 84 ጀሚሩ ማለት ኣብኡ ክራይሲስ ናይ ጥምየት፣ ናይ ድኽነት ብዛዕባኡ ማለት፣ እዚኣ መዓልቲ ከዓ ፍልይቲ መዓልቲ ካብቲኣ ሰለስተ ኣርባዕተ መዓልቲ ኮንፈረንስ ዘካየድሉ ሓንቲ መዓልቲ ፍልይቲ ናይ ኣፍሪቃ ነይሩ። ኣብዚኣ መዓልቲ ከዓ ኩሎም ወከልቲ ናይ ኣፍሪቃ ኣምባሳደራት ዓዲሞም ነይሮም። ኣነ ከዓ በዚኣ ዕድል ተጠቂመ ናይ ሶማል ፓስፖርት ስለ ዘበና ዓብዱራሕማን ኢሉኒ፣ ንስኻ ምሳይ ክትኸይድ ትኽእል ኢኻ። ከም ኣባል ናትና ኢልና ክነእትወካ ኢና፣ ኣብኡ ትሰምዕ ትመሃር ኢና። ኣነ ሕጂ ኣብዚ ናይ ዜና ክሰርሕ ኩሉ ኣብ ሓንጎለይ ኣይነበረ። ካብ ገድሊ መፂኻ ንስኻ ናብራኻ ክትኣሊ ከመይ ጌርካ እቲ ክሳብ ቋንቋ ትፅንዕ ገለመለ ደኣ እምበር፣ ሕጂ ጋዜጠኛ ንፅሕፍ ነርና፣ ነንብብ ነርና። ኣብ ብዓቕምና ከዓ ኣብ ሜዳ ገለ እዚ ናይ ብኢድ ዝፀሓፍ ገለመለ ንፅሕፍ ነርና። ኣብቲኣ መዓልቲ ዊሊ ብራንት ክዛረቡ ጠጠው ኣቢልዎም። ኤውሮጳ ሲ ልዕሊ 100 ዓመት ብዛዕባ ኣፍሪቃ ተዛሪብና ኢና፣ እዚ እኹል እዩ። ከመይ ትምዕብላ፣ ከመይ ነምህሮም፣ ከመይ ንሕግዞም፣ ከምዚ ዓይነት ቤቢሲት ተኾንካ ንስኻ ክትዛረብ 100 ዓመት መን ኢኻ? እቲ ኣነ እቲ ናተይ ምዕዶ ኢልዎም። ምስ ኣፍሪቃውያን ክንዛረብ ክንፍትን ኣለና፣ ፈትኑ። እንታይ ይደልዩ ኣለዉ? እዚ ንሕና ነቕርቦ ዘለና ይቕበልዎ ድዮም? እንታይ እቲ ሓሳቦም? ሃገሮም እንድያ እዚ። እዚአን ውሱናት ቃላት ንኩሉ እቲ ብዙሕ ዘረባታት ነይሩ፣ ንዓና ዘይምልክተና ከዓ ትሰምዕ ትመሃር ፀገም የለን። ምስ ወፃና ካብቲ ኮንፈረንስ ኣብቲ ናይ ማሕበር ናይ ጋዜጠኛታት ኣነ ሽዑ ማለት ኣብኡታት ኣዕሩኽ ነይሮምኒ፣ ኣብኡታት ሻሂ ክንሰቲ ከድና። እሶም ከዓ ከም ዲፕሎማት ይፍቀዶም እዩ ብኡ ክኣትዉ። ኣቲና ሓሰን ዓብዱልወሃብ እኳ ሕጂ እዚኣ እኳ ሕጂ ኣነ ኩሉ ሻብ መሊሰ መላሊሰ ኣነ ኣይኮንኩን እዚ ሓሳብ ዘቕረበ ሆርን ኦፍ ኣፍሪካ ክትምስረት። እዚ ወዲ ሱዳን ምኩር ጋዜጠኛ፣ ንሱ ስፖክስማን ናይ መንግስቲ ሱዳን ስለ ዝነበረ ኣብቲ ግዜ ጃዕፈር ኑሜሪ ከሎ እቲ ፕረሲደንት ንሱ ናቱ ማለት ናይ ኣማኻሪ ናይ ዜና ነይሩ። ራድዮ ኦምዱርማን ከዓ ሓደ ካብቲኦም መስረትቲ እዩ። መደባት ንሱ ኣብቲ ቴሌቪዥን ናይ ሱዳን ዘቕርቦ ኩሎም እቲኦም ፕረሲደንትስ ኣብ ኣፍሪቃ ዘለዉ ምስኡ ሓሰን ዓብዱልወሃብ ዘየግበሮም ቃለ መሕትት ፕረሲደንት የለዉ። ሕጂ ኢሉ እዚኣ ሲ ኣስተብሂልኩምላ ዶ? ንሱ ጀርመን ይኽእል ዶ? ኣምባሳደር ነበር ናይ ሶማል ከዓ ንሱ ኣብ ኢስት ጀርመን ፖለቲካል ሳይንስ ዘፅንዐ ሰብ እዩ። ምሁራት እዮም። እዚኣ ቃል ዊሊ ብራንት ዝበላ ዶ ኣስተብሂልኩምላ ኢሉና ሓሰን። እወ። ኣነ ሽዑ ማለት ኮርስ ገይረ ነይረ፣ ክልተ ሰለስተ ዓመት ቋንቋ ተማሂረ ነይረ። ርድኣኒ እዩ። እሞ ኢሉ ሕጂ እቲኣ ሕቶ ናባና ኣቕሪብዎ፣ ንኣፍሪቃውያን። ንሕና እንታይ ጌርና ዲና ሕጂ ንሶም ተዳሊና ዝነ ከም ሕጂ 54 ሃገራት ዘለዉ ብሓባር ሰሪሕና ዶ ንፈልጥ? መን ከባና ክምልስ ይኽእል? እቲኣ ሕቶ ዓባይ ሕቶ እያ ኢሉ ኣነ ዶክተር ኣደም ኢልዎ። እሞ ንሕና ሕጂ ገለ ንግበር፣ ኣጀንሲ ንፍጠር። እንታይ ማለትካ ኢልዎ። እዚ ናይ ኣፍሪካን ኒውስ ኣጀንሲ ዘይንገብር፣ ንሕና ናይ ኣብ ኤምባሲና ኣሎና ሴክሽን ብዛዕባ ዜና ዝሰርሑ ንዖም ክንሕይል ገለ መለ ኢሉ። ሓሰን ኢልዋ፣ እዚ ልዕሊ ዓቕምና እዩ። ኣነ ከዓ ሕጂ ኣብ ኤምባሲ ንሕክምና ኣብዚ ተሪፈ ኣለኹ። ኣብቲ ኤምባሲ ናይ ሱዳን ከም ሓላፊ ናይ ዜና ኮይነ ጥራይ ንወረቐት ንኽረክብ ደኣ እምበር እዚ ካብ ሚዛን ናተይ ንታሕቲ እዩ። ግና ካልእ ኣማራፂ የብለይን ማለት እቲ ፓስፖርት ናይ ዲፕሎማት ስለ ሒዘ ኣለኹ ኣብዚ ይሰርሕ ኣለኹ ኢልዎ። ንሕና ሕጂ ሓምዳን ምሳና ስለ ዘሎ ኤርትራዊ እዩ፣ ዜግነት ናይ ጀርመን የብሉን፣ ናይ ሶማል ኣለዎ። እቲ ገድሊ ናይ ህዝቢ ኤርትራ ከዓ ንሕና ኣብ ሱዳን ተማሃሮ ከሎና ምስኦም ንጓዓዝ ነርና። ንዕኡ ሕጂ ጽላል ክንገብረሉ፣ ሽም ከኣ ብዓቕምና ኩሉ እቲ ቅልውላው ዘሎ፣ ጸገማት ዘሎ ኣብ ከባቢና፣ ሱዳን፣ ኤርትራ፣ ሶማል፣ ጀቡቲ፣ ኢትዮጵያ፣ እዚ ኣብዚታት ኣተኪርካ ክትሰርሕ ድሕራ ከኣ ጸገም ኣይክህልወና እዩ። ንፈልጦ ኢና፣ እቲ ኣናላይዝ ናቶም ንፈልጥ፣ ደቂ ሃገር ስለ ዝኾንና ብዛዕባ ኢትዮጵያ ኣፍልጦ ኣሎና፣ ብዛዕባ ኤርትራ ኣፍልጦ ኣሎና። እዚኣ ንመስርት እዩ። ሕጂ ኣነ እቲ ጽላል ንግበረሎም ምስ በለ፣ እዚኣ ሕጂ ንዓይ ማለት ዓቢ ለውጢ ነይሩ ኣብቲ ምንቅስቃስ ናተይ። ኣነ ሕጂ ኢንዲቪድዋል ኣብ በርሊን ኮይነ፣ ኣብ ጀርመን ኮይነ ኣርቲክልስ ለይትን መዓልትን ጽሕፍ ነይረ፣ ነዚኣ ሃገር እከላኸለላ። ብምንታይ ኢኻ እንተ ኢልካኒ፣ ብቑላ ቋንቋ ዓረብ፣ ኣብቲ ናይ ለንደን ዘሎ፣ ኣብ ናይ ሚድል ኢስት ዘሎ፣ ናይ ገለ ዘሎ ኣርቲክል ትጽሕፍ። ገለ ሕማቕ ነገር እንተተጽሒፉ ትምልስ ኣሎካ መሰል ማለት፣ ራእዩ ቁራእ ዝበሃል ናይ ኣንበብቲ ኣሎ እንድዩ፣ እቲ ዓምድታት ኣሎ፣ ኣብኡታት ትጽሕፍ ነይሩ። እዚኣ ሕጂ ዓቢ ተስፋ ሂባትኒ ንዓይ። ዋላ ኣብቲ ህይወተይ ከማን ኣነ ሕጂ ክመጽእ ከለኹ ቋንቋ ተማሂረ፣ ከም ተርጓማይ ኮይነ ላዕልን ታሕትን እብል ነይረ፣ እሰርሕ ነይረ። ዋላ ኣብቲ ናይ ኣብ ኩሉ ስራሕ፣ ኣነ ዘይሰራሕክዎ ስራሕ ኩሉ ማለት ከም ሸቃላይ ትኸውን፣ ከም ተሓጋጋዛይ ትኸውን፣ ከም ገለ ኣብቲ ፋብሪካታት ትኸይድ ትሰርሕ ማለት ክሳብ እቲ ስታብል፣ እቲኣ ቋንቋ እንተዘይፈለጥካ ክትገብሮ ነገር እዩ። ሓላፊ ነይረ፣ ኣብ ሰውራ ነይረ፣ ተጋዳላይ፣ እዚ ኩሉ ኣይሰርሕን። ሽዑ ኣነ ኣስተብሂለላ፣ ዋእ ኢለ፣ እሞ እዚ ዓብይ ክብሪ እዩ ንዓና። ኣነ ከዓ ተቐቢለዮ፣ ኣመስጊነዮ። ጊሉ ንሕና ነዚኣ ኣጀንሲ ሲ በጋባብ ክንስራሕ ኣለና። ኣነ ሕጂ ግዜ ሃቡኒ፣ ገለ ሓንቲ ክልተ መዓልቲ ነቲ ቅዋም ናይዚ ኣጀንሲ ክጽሕፈልኩም እየ፣ ተመክሮ ስለ ዘሎኒ። ኣይደንጎየን ከዓ ድሕሪ ክልተ መዓልቲ ደዊሉና፣ መጺና፣ ብኡ ኮፍ ኢልና፣ ኣንቢቡልና። ዋ፣ እዚ እንታይ ክትእርመሉ? ሓንቲ ካብቲ ነጥብታት ዝነበረት دعم قضية الشعب الإريتري፣ ምድጋፍ ናይ ገድሊ ህዝቢ ኤሪትርያ። ኩሉ ሕጂ ኣነ ነጥብታት ዘለዎ ናይ ሬጉሌሽን፣ ሕግታት ከመይ ትኸብር፣ እንታይ እቲ፣ መን ሓላፊ፣ መን እቲ ሽሙ ዝብል፣ እዚ ኣይስተብሃልኩሉን ኣነ። እዚኣ ጥራይ። እሞ ኣብኣ ተመርኩሰ ሕጂ ዳሕራይ ከዓ ሰዓቢ ሓንቲ ታሕቲ ኣውሪድዋ ነይሩ። ንሕና ዲፕሎማት ስለ ዝኾንና፣ ሰስራሕና ስለ ዘሎና ኣይፍቀደልናን እዩ። መጺኻ ሕጂ ብሽም ካልእ ሃገራት ክትዛረብ፣ ኣነ ሱዳን ወኪለ ክዛረብ ደኣ እምበር፣ ሕጂ ሶማል ወኪለ ክዛረብ ኣይኽእልን። እዚኣ ቦታ ሒዘያ ዘለኹ ተኸፊለ ይሰርሕ ኣለኹ። ምትሕብባር እንተሎ ንተሓባበር ኢና። ግና እቲኣ ቀንዲ ግዜ ዘላትኒ 8 ሰዓት ንሱዳን እየ ዘገልግል። ዓብድርሕማን ከዓ ኢሉ ኣነ ዲፕሎማት ንሃገረይ ወኪለ ክሰርሕ እየ ደኣ እምበር፣ ግና እቲ ሲምፓቲ፣ እቲ ምትሕግጋዝ ምስ ኤሪትሪያ እዚኣ ኣይዓግተና። ንሕና ከዓ ብዓቢኡ እቲ መንግስቲ ናተይ ኣብ መቓዲሾ ዘሎ ከዓ ፈታዊ ናይ ህዝቢ ኤሪትሪያ፣ ደጋፊ ናይ ህዝቢ ኤሪትሪያ ስለ ዝኾነ ጸገም የለን። እሞ ኢሎምኒ ንስኻ ሕጂ ከም ዲሬክተር ናይዚኣ ሆርን ኦፍ ኣፍሪካ ክትንቀሳቐሰላ፣ ሓንቲ ትገብራ ዘለካ ሕጂ ናይ ኣባልነት፣ በዚኣ ወረቐት ከድካ ኣባልነት ናይ ሆርን ኦፍ ኣፍሪካ ዲሬክተር ኢልካ ከተውፅእ ኣለካ። ኣነ ሕጂ ኣብዚታት ኣፍልጦ የብለይን። ሓደ ወዲ ቱኒስ ነይሩ፣ ሓላፊ ናይ ኩዌት ኒውስ ኤጀንሲ ኣብ ቦን ነይሩ። ፈልጦ እየ፣ ኩሉ ሻብ ሓንሳብ ሻሂ ንሰቲ፣ ሓንሳብ ንምሳሕ፣ ሓንሳብ፣ ካብቲኦም ዝፈልጦም ሰብ። ኩሉ ዘረባ ሒዘ፣ እቲኣ ወረቐት ሒዘ መፅእ። ዋዕ ኢሉኒ እሞ፣ ጽቡቕ። ኣነ ከዓ ብዛዕባ ኤርትራ ብዙሕ ኣፍልጦ የብለይን፣ ግና እከታተሎ እየ። ውጹዕ ህዝቢ እዩ። ሓንቲ ክገብራ ዝኽእል ኣነ፣ ንስኻ ቀዳማይ ነገር ፖለቲከኛ ትኸውን ትኽእል ኢኻ፣ ተጋዳላይ ኢኻ፣ ኩሉ፣ ግና እዚ ኣይኮነን እቲ ጉዳይ። ናይ ዜና ሲ ኣገባብ ኣሎ። ሓንቲ ክገብራ ዝኽእል ንዓኻ ክተሓባበረካ እንተኾይኑ፣ ኣብዚኣ ቤት ጽሕፈተይ ወላ 2 ሰዓት ኣብ መዓልቲ መጺኻ ክትመሃር ኣለካ እዩ። እዚ ኩሉ ሕጂ ይሰላሰል ኣሎ። ንዓኻ ዘይኮነስ ነቲ ሃገር፣ ንስኻ ሕጂ ትውክሎ ዘለኻ ነቲ ገድሊ ተጋዳላይ ከም ምዃንካ ከዓ የኽብሩኻ እዮም። እሞ ጽቡቕ ኢለ። 3 ወርሒ ከይገበርና ንሱ ተቐይርካ ኣለኻ ኢሎሞ ኣብ ኣውስትርያ። ኩሉ እቲ ህይወትካ፣ ናብራኻ፣ ገለመለ ምስቲ ሕጂ ሓድሽ መደብ ሒዝካዮ ዘለኻ ንገንዘብ ዘይኮነስ፣ ከመይ ጌርካ ንስኻ እዚ ነገር ከመይ ጌርካ ትሕይሎ ትጥቀመሉ ከዓ ንሃገርካ ከተገልግል እንተኾንካ፣ ንሰውራኻ ከተገልግል እንተኾንካ። ሕጂ ኢሉኒ ንስኻ ኣብዚ ክትቕፅል ትኽእል ኢኻ፣ ምስዚኦም ብፆትና ዘለዉ ሕጂ ደቂ ፓለስጢና ነይሮም፣ ገለ መለ ጆርዳን ብዙሕ ምስኦም ፈልጦምን ነይረ። ግና ንሶም ከዓ ፀገም የብሎም ኣብኡ ክቕፅል። ግና እዚ ወዲ ቱኒስ ከም ናቱ ጉዳይ ገይሩ ወሲድዎ። ኣባልነት ናይ ማሕበር ጋዜጠኛታት ኣብ ጀርመን ዘውፅኣለይ ንሱ እዩ። ምስክር የድልየካ ማለት ክልተ ካብቲኦም እቲ ፅሑፋት ናትካ ከዓ ኣብ ጋዜጣታት ገለ ትፅሕፎ ኮፒ ካብኡ ጌርካ ክተቕርብ ኣለካ። እዚኣ ክትብል ካሊእ ኣይምልክቶምን። ምሳና ይሰርሕ ኢላ ውፅኡ እሞ ንሱ ምስ ኸደ ሕጂ እቲኣ ጉዳይ እዚኣ ከይትተዓናቐፍ ወይ ከዓ ጠጠው ከይትብል እዚኦም ክልተ መስረቲ ምሳይ ዘለዉ ስራሕ ግዜ የብሎም። ሲምፓቲ ግና ተሓባበሩ እሞ ኢለ ኣነ ደሓን እዚ ጉዳይ ናይ ገዛይ ናይ ስድራይ ገለ መለ ተሰማሚዐ ምስ ክርእየ ከመይ ገይረ እናተመላለስኩ ኣብ ቬና ክግዕዝ እየ ኢለ። ስራሕ ናትና ሕጂ እዚኣ ሆርና የብላ፣ ገንዘብ የብላ፣ ባጀት የብላ፣ ዝሕግዘካ የለን። ባዕልኻ ማለት ፅዒርካ ሕጂ ከመይ ጌርካ ከምዚኣ ኣጀንሲ ኮፍ ክተብል ኣለካ። ምስ ከድኩ ኣብቲኣ ልክዕ ኣብ በርሊን ዝበላ ኣብ ኣውስትሪያ ቬና ዝዓበየ ቤት ፅሕፈት ኣለዎም፣ ክልተ ሩም ዘለዎ ኢሉኒ። ሕጂ እንኳዕ መፃኹ ገንዘብ ኣይከፍለካን እዩ። ግና እዚኣ ሩም ትሪኣ ኣለኻ፣ ሰራሕተኛ ምሳና ዝነበረ ወፂኡ ኣሎ፣ ኣይመፅእ ሓሚሙ ኣሎ፣ ገለ ኣብኣ ከፍሎ። ሕጂ ኣብቲ ግዜ ኣሰራርሓ ቴሌክስ ዝበሃል ነይሩ፣ ፋክስ ዳሕራይ መፂኡ። እቲኣ ኒውስ ካብ ኩዌት ክመፅእ ከሎ ኩሉ መዓልቲ ሸረር እናበለት ኣብ ዓለም ዘሎ ንሱ ከዓ ይዝርግሖ። እዚኣ ኣንብባ ይብለካ። ሕጂ ካብኡ ኣውፂእኻ ፀሚቕካ ከም ኒውስ ጌርካ ክተቕርቦ ስራሕ ናቱ ከምኡ ነይሩ። ንሱ ኢልካ ማለት ኣነ ጋዜጠኛ እየ ገለ መለ እዚ ኣነ እመሃር ነይረ። ካልእ ሓደ ወዲ ኩርድስታን ናስር ሃሽም ዓሊ መንዲ መፂኡ ልክዕ ከምኣ ኣብቲ ናይ ማሕበር ጋዜጠኛታት ኣብ ኣውስትርያ ዘሎ ኣባልነት ኣውፅኤ ግቡእካ ተማሊ። ካልእ ከዓ ብዝዓበየ ድሕሪ 3 ወርሒ ማለት ኣብቲ ኣብ ዩናይትድ ኔሽን ከም ኣጀንሲ ኒውስ ኣጀንሲ ተመዝጊብና፣ ንሶም ከዓ ብፃዕሪ ናቶም ተመዝጊብና። ሓደ መፂኡ ሽዑ ማለት ዋላ ገሊኦም ኣይተወለዱን ነይሮም። ገሊኦም ከዓ ተምሃሮ ኣብዚ ናይ ከባቢ ናይ መፂኦም ሕጂ ነዚኣ ሆርና ንሶም ከማእክልዋ ወይ ከዓ ማለት ከም ድላዮም ንስኻ ተማእኪልካ ስራሕ ንሕና ኢና ንመርሓካ ገለ ዝብሉ ዝስእልካ ብዙሕ ፀቕጢ ክገብረልካ የብሉን። ግና ማለት እዚ ሪያሊቲ ኣብዚ ግዜ ኣብዚ ዕድመ በፂኻ ኣብዚ ድሕሪ 32 ዓመት ንሰብ ከናእሱ እዚ ኣይናትናን እዩ። ፃዕርታት ፈልጦ የብልናን ብዛዕባኡ። ገሊኦም ከዓ ዋላ እቲኦም ብቐረባ ትፈልጦም ብፆትካ ካብቲኦም ገዳይም ናይ ኣባላትና ዘለዎም ማሕበረኮማትና ክርእዩኻ ከለዉ ተቐይርካ መሲሉና ሓምዳን ንምንታይ መን ኢሉካ? ዋ እቲ ስእልኻ ሰብ ቲቪ ኤረ ኣብ ኣውስትራልያ ርኢናኻ ሓንሳብ ኣብ ገለ ኮለል ትብሎ ዘለኻ ገዲፍካያ ጀርመን መሲሉ። ሓደ ናይ ፖለቲካ ኣማኻሪ ብፕረሲደንት ሃገር ኤርትራ ዝተመዘዘ የለን ምሳና ክበሃል ከሎ እዚኦም እካ እዮም እዚኦም ደገፍቲ ናይ ወያነ። These people እዚኦም እካ ኣነ ሕጂ ስቕ ኢልካ ሃተፍተፍ ይብል ኣሎ። ገሊኦም ከዓ ደው ኢሎምለይ ግዳ ኣይገድፍን እዮም። እሳ ሕጂ እቲኣ ሃገር ብመን ድያ ትምራሕ ዘላ? ብሓደ ፕረሲደንት ወላ ካልእ ፕረሲደንት ኣሎ ኣነ ዘይፈልጦ። ከመይ ጌርካ ሓደ መንግስቲ ኤርትርያ ዝመዘዘቶ ስልጣን ዝሃበቶ ፓስፖርት ናይ ዲፕሎማት ዝሃበቶ ብወግዓዊ ወረቐት ከዓ ምስ መንግስቲ ዝሰርሕ ዘሎ ኣይንፈልጥን ምሳና የለን ገለ መለ እናበልካ ኣብቲ ዳሻሂታት ኣብቲ ባራት ከድካ ትዝርግሖ እዚ እኳ እዩ ዘሎ። ኣነ ሕጂ ፈትየ ኣብየ ነዚኣ ሃገር ክሳብ መጨረሽታ ከም ትብፅሕ ኣልኣሚን ረመዳን እቲኦም ካልኦት ኩሎም ዝተሰውኣላ እዚኣ ነገር በዚ ንዓይ ኩሉ ኩሉ ካብኡ ማለት ተቐይመ ወገንካ ሒዝካ ሕጂ ተፃባኣይ ክትኸውን ወይ ከዓ ነዚኣ መንግስቲ እዚ ጌጋታት መንግስቲ የለ ኣብዚ ኣሎ። ኩሉ ራብሽ ፕሮዲውስ ዝገብሩ ዘሎ ኣብ ደገ ኣለዎ፣ ኣብ ዓዲ ኣለዎ። ምፅላም ሰብ ሓንቲ ዝኽእልዋ ከዓ ለይትን መዓልትን ሓምዳን እንታይ ይገብር ኣሎ፣ እቲ ካልኣይ፣ እቲኦም ዝሰርሑ እኳ እዮም ዝከታተሉ። ካልኦት ነቲኦም ተፃባእቲ ሪኦሞ ወይ ብዛዕባኦም ፅሒፎም ኣይፈልጡን። እቲ ምስኦም ዘሎ ጥራይ ንስኻ ኣይረኣኹን ኣይሰማዕኹን። ንሕና ብትግረ ነቕርቦ ዝነበርና ምርኤ ከም ሰማዕካ፣ ንሱ ብኣንፃሩ ኣይረኣኹን ኣይሰማዕኹን ክትብሎ። ኣፍካን ኢድካን ኣኪብካን ከኣ ካብኦም ትወሃበካ ማለት ስራሕ ክትሰርሕ ኣለካ፣ ካልእ ማለት የለን ኣብዚ ዓለም። ያኒ ስርሐይ ወዲኤ፣ ግና እዚ ስራሕ ሒዘዮ ዘለኹ ናይ ሕልና ስራሕ እዩ፣ ናይ ገንዘብ ኣይኮነን። እዚኣ ሆርን ኦፍ ኣፍሪካ ኣነ ክምስርታ ከለኹ፣ እዚኦም ብፆት ኩሎም ክመፁ ከለዉ መብፅዓ ኣትየ፣ ኣነ ኣይኮንኩን ዝመርሓኩም፣ ባዕልኩም ነብስኩም መሪሕኩም ክትሰርሑ ኢለ። እንታይ ይሰርሑ ኣለዉ፣ እንታይ መደባት የዳለዉ ኣለዉ፣ ኣነ ብዙሕ ብዛዕባኡ ተሻቂለ ኣይፈልጥን። ቦርድ ኣለዎም። ኣነ ከም ኣባል፣ ከም ተራ ኣባል እየ ምሳኹም ማለት ምዕዶ ይህብ፣ ሰምዑኒ። ክትተግብርዎ እንተኾንኩም ተተግብርዎ፣ እንተዘይደለኹም ከዓ ከም ድላይኩም ክትሰርሑ ትኽእሉ ኢኹም። እዚኣ ሆርን ኦፍ ኣፍሪካ ኒውስ ኤጀንሲ ግና በይንና ኣይኮንናን ንውንና። ካልኦት ኣለዉ ምሳሌ፣ ሱዳን ኣለዉ፣ ኢትዮጵያውያን ኣለዉ፣ ሶማል ኣለዉ፣ ካብ ጀቡቲ ኣለዉ፣ ካብ ኩሉ ኣለዉ። እዚኦም ሕጂ ንሕና ግና ፈቲና ኣቢና ሎሚ እዚ ኩሉ ፃዕርታት ነካይዶ ዝነበርና 32 ዓመት ኣብ ኢዶም እንተገዲፍና ፅባሕ ማለት who knows ከጥቅዑኻ ይኽእሉ እዮም። እዚ ሳተላይት ሕጂ ብዙሕ ተሰኪፎም ንምንታይ መን ሂቦም ኣሎ ገንዘብ ዘይኮነስ ንሶም እኳ እዮም ደዊሎም እዮም። እዚ ምዕቡል ፕሮግራማት ትገብርዎ ዘለኹም ብተፈላለየ ቋንቋታት፣ ንሕና ብሓንቲ ቋንቋ ኢና ንሰርሕ፣ እቲ ጉዳይ ሱዳን ሒዝና ኢና ንሰርሕ ንጓዓዝ፣ ክነስፍሖ ንሓስብ ኣለና፣ ተሓባበሩና፣ ካብቲ ፕሮግራማት ናትኩም ቀዲሕና ወይ ንዓኹም ዓዲምና እቲ ንስኹም ትብልዎ፣ እቲኦም ንስኹም ኣጋይሽ፣ ዓበይቲ ኣጋይሽ ትዕድምዎም ዘለኹም ዝተፈላለየ ሃገራት ሆርን ኦፍ ኣፍሪካ ክሳብ ካብ ኬንያ ገለመለ፣ ኣብዚ ከዓ ንሕና ብንእሽተ ዋላ እቲ ካልኦት ዝኸፍልዎ ዘይኮነስ ጥራይ ናይቲ ሰዓታት ከፊልኩም ምሳና ክትሰርሑ ኢሎምና። ሕጂ ንሕና ኣብ ኢሎም ድሕሪ 3 ወርሒ ክንርእዮ ኣለና። ሓንቲ ከዓ ሎሚ ክብላ ዝደሊ ፅባሕ እዚኣ ሖሽ ቲቪ ትበሃል ኣላ። እዚ ኣብ ሳተላይት ናይልሳት ክትካረ ከለኻ 24 ኣወርስ እዮም ዝህቡኻ። ኣዝዩ ማለት ሕሱር ኣይኮነን፣ ክቡር ማለት ዋጋ እዩ። ሓደ ሰብ ክሽፍና ይኽእል እዩ፣ ወላ ንሕና ክንሽፍና ይንኽእል እዩ። እንታይ ገብሩ? ሰዓታት የካርዩ። ኣብኡ ዝካረዩ ዘለዉ ትሕዝቶ ናቶም ወይ ከዓ እቲ ፖለቲክ ናቶም መርገፂኦም ንዓይ ብዙሕ ኣይምልክተንን። ኣብዚኣ ንሕና እንገብራ ፕሮግራማት ናትና ማለት እዚ ዝከታተሉ ምንጭታት ኣለውና፣ ብፆትና ኣብዚ ሆርን ዝሰርሑ። ንሕና ኩሉ ሻብ ላይፍ ኣይንገብርን ኢና ፕሮግራማት። ላይፍ መኣ ከም ድላይ ሓደ መፂኡ ዋላ ክፀርፈካ ይኽእል እዩ፣ ዋላ ነቲኣ ሃገርካ ጠዋዕዋዕ ከብል ይኽእል እዩ፣ ክትዓብታ ኣይትኽእል እዩ። ግና ንሕና ቀዲዕና መርሚርና ምንታይ እዚኣ ሆርን ኦፍ ኣፍሪካ ኣብ ገዛ ኣብ ስድራ ትኣቱ ኣላ። ንኣሽቱ ርእይዋ ኣለዉ፣ ዓበይቲ ርእይዋ ኣለዉ። ስለዚ ማለት ኣየዋፅኣናን እዩ። ሕጂ ከዓ ሓላፍነት ኣብዚ ናይ ቻናል ኣብ ሳተላይት ናይ ንወስዶ እቲ ንሕና ነቕርቦ ኢና። ኣነ ክሳተፍ ከለኹ እንታይ ኢለ፣ ኣነ ሓላፍነት ናይቲ ኣነ ዝተዛረብኩዎ ደኣ እምበር ናቶም ክወስድ ኣይኽእልን። እቶም ሕጂ ኣርባዕተ ጸብጻብ ሓሙሽተ ጸብጻብ ኣብ መዓልቲ ዝጽሕፉ እዚኣ ንዓኣ ተረዲኦም ክጽሕፉ ይኽእሉ እዮም። ሓንቲ ንሃገርና ተጽልም ንሕና ኢድና ኣይነእቱን ኢና። ኣብኡ ኣብቲ ፕሮግራም እንተለኹ ክምልስ እየ፣ እንተዘየለኹ ግና ማለት ኣነ ሕጂ ንሕና ምሳኻ ንሰርሕ ኣለና፣ እዚታት ንምንታይ ዓዲምካዮ፣ እዚ ኣይተምፀዮ ኣይተቕርቡ። ትማሊ ንሕና ዓዲሙና ነይሩ፣ ምሳና ከዓ ሓደ ወዲ በኒሸንጎል ኣምፅኡ ኣምባሳደር እዩ። ከም ድላዩ ይዛረብ። ግዝኣት ናይ ኢትዮጵያ ኣይንፃወሮን ኢና ንሕና፣ ሱዳን ክንፅበር ኢና ገለ ኢሉ። ሕጂ ኣነ ኣብቲ ፕሮግራም ምስኡ ስለ ዝነበርኩ ንሱ ዝበሎ ሓላፍነቱ ንሱ ዝወስድ። ኣነ ግና እዚኣ እኳ ኣብ ዝኾነ ኣይትቕረብ፣ ኣይትእቶ፣ ኣይምልክተካን እዩ ገለመለ ዝብሉ ዘሎ፣ እዚ ንነፍሶም ኮንትሮል ክገብሩ ኣነ ይምነ። ነቲ ሰብ ኣነ ዝገብሮ፣ ኣነ ንእሽቶ ቆልዓ ኣይኮንኩን። ዝገብሮ ዘለኹ ሓላፍነቱ ባዕለይ ዝስከም። ድሕሪ ከዓ ሓቲተ ኣይፈልጥን፣ እንታይ ክዛረብ እየ፣ እንታይ ክብል እየ፣ ክፅሕፍ፣ እዚ ኩሉ ዘቕርቦ ዘለኹ ሕጂ ብናትካ ኣፍልጦ፣ ብናትካ ሕልና ከም ዝበል ገለመለ። ሕጂ ሓደ ማይክሮፎን ሒዙ ንዓይ ከም ዝበል ዝብለኒ ሰብ የለን። ናይ መበል 32 ዓመት ብዛዕባ ምምስራት ናይ ሆርን ኦፍ ኣፍሪካ ብዙሕ ኣጋይሽ ክመፁ እዮም፣ ክንስንዶ ከዓ ኢና። ሓንሳብ ሓንሳብ መሻርክትና ማለት ሕልምታት ናቶም ፀገማት፣ ብፍላይ ከዓ እዞም ብፆትና ካብ ሱዳን ዘቕርብዎ፣ ሓንሳብ ነቲ መንግስቲ ኣብ ሱዳን ኣብ ካርቱም ዘሎ ለይትን መዓልትን ንዕኦም ዝጥቕሙ፣ ዋላ እቲኣ ናትና ቻናል ናይ ዩቱብ። እዚ ከዓ ግና ሕጂ ኸዓ ግደፍ ክትብላ ኣይትኽእልን። ጉዳይ ብዛዕባ ናይ ሃገሩ ይዛረብ። ስለዚ ንመሰሉ ንሃገሩ እንታይ ይብል፣ እንታይ የቕርብ፣ ገለ መለ፣ ንሱ እዩ። ሕጂ ሓንቲ ክብላ ዝደሊ፣ ሆርን ኦፍ ኣፍሪካ ኒውስ ኤጀንሲ ፈቲና ኣቢና ክሳብ ንሕና ኣብ ህይወት ኣለና ሓላፍነት ናይዚ ማዕከን ተሰኪምና ዘለና፣ ክሳብ ንሕና ምስኦም ንሰርሕ ኣለና፣ ኣንጻር ሃገር ኤርትራ ንሃገርና ዘጽልም፣ ነዚኦም ማለት ሓደ ክልተ ሕጂ ሆሆ ዝብሉ ዘለዉ ንዕኦም ዘመግስ ኣይነምፅኦም። ያኳ ሕጂ ንሶም ተርጊሞም እዚ ዲክታቶር እዩ፣ ናይ ባርያ ናይ ኣከለ ገለ ክብሉካ ይኽእሉ እዮም። ሕልና ናተይ ኣይፍቅደለይን። ኣንጻር ሃገርካ፣ ሓደ ሃገርካ ትጸርፍ ንዕኡ ማለት ኣምጺኻ ኣዲምካ ከተዛርባ ኣይትኽእልን። እዚ እኳ ሕጂ እቲ ቀንዲ መርገጺ ናትና 32 ዓመት። ኣነ ሕጂ ኣብ ዩናይትድ ኔሽን ተጻብኦታት ከም ወያነ ክብጹና ይኽኣሉ። ኣብ ቤት ጽሕፈትና ከኣ ኣላ። ንሕና ከም ኮረስፖንደንት ሕጂ ከኣ እቲ ብጻይና ዓብደላ ሸሪፍ፣ 32 ዓመት ኣብቲ ቦታ ነቕ ከይበልና ኮፍ ኢልና ኣሎና። ሕጂ ከይፈተው ብምርጫ ክኸውን ከሎ ናይ ጆርናሊስት ኣሶሲዬሽን ዝበሃል ናይ ዩናይትድ ኔሽን ገለ 400 ዝኾኑ ኣብኡ ኮንፈረንስስ ክኸውን ከሎ ይመፁ ክሳተፉ። እዚ ማሕበር ኣላቶ። ኣብቲኣ ማሕበር ሕጂ ንዓና ለሚኖምና። ንስኹም ፐርማነንት ኣብኡ ስለ ዘለኹም ኣይተቐየርኩምን ከኣ ኣለኹም። መሪሕነት ሕጂ እቲ ናይ ቦርድ ሳልሰይቲ ግዜ ኣሓዲሶምና። እንታይ ርእየካ እዚ ማለት፣ ሎሚ ገለ ጀሚርካ ጽባሕ ክትገድፎ ዘይኮነስ፣ እዚኣ ማለት ሓደ ብደረጃ ናይቲ ንሕና ንሰርሓሉ ዘለና፣ እቶም ብጾትና ሕጂ ጀርመን ይኹኑ ኣውስትርያ ይኹኑ፣ እዚ ብስራሕ ኢና ኣብዚ ደረጃ በጺሕና ዘለና። ስቕ ኢልካ ብቤላ ቤላ ብጽልኢ ወይ ከዓ ማለት እዚኣ ሓንቲ ሸጣራ ዘላ ሕጂ ነቲ ዓርክኻ ክነፍዕ ክትሪኦ ከለኻ፣ ክዕወት ክትሪኦ ከለኻ፣ ንዕኡ ክትግልፍ ትሓስብ እንተኾንካ ንስኻ ንርእስኻ ኣይትዕወትን። እቲ ኣነ ህርፋን ናይ ስልጣን፣ ህርፋን ማለት ናይ መሪሕነት ወይ ከዓ ማለት ኣነ ሰብ ከናእስ ኣይኮንኩን ዝሰርሖ ዘለኹ። ከምቲ ዝበልኩ እዚኣ ማለት ዓቢ ኣድቫንቴጅ ንሃገረይ። ኣነ ብዙሓት ኣለዉ፣ ዋላ ክትሓቱ ትኽእሉ ኢኹም። ኣብ 2019 ኩሉ ሃገራት ኣፍሪቃ ብሽም ሆርን ኦፍ ኣፍሪካ ግደፍ፣ ብሽም ኣፍሪቃ ኮንፈረንስ ኣብቲ ዩናይትድ 40 ዓመት ገይራ ኣላ እዚኣ ዩናይትድ ኔሽን። እቲ ህንፃ ክህነፅ ከሎ ሴሌብሬሽን ናይ 40 ዓመት ገይሮም ነይሮም። ንሕና ሕጂ 30 ዓመት፣ 32 ነበሩ፣ ቅድሚ 8 ዓመት ቀዲሞም እዮም። እቲ ወኪል ናይ ኡኒስ፣ ዩናይትድ ኔሽን ኢንፎርሜሽን ዲፓርትመንት፣ ሓላፊ ናይ ዜና ኣብኡ ዘሎ ዶክተር ማርቲን ይበሃል ኣሎ ከዓ ክሳብ ሎሚ ኢሉ፣ ኣነ ሕጉስ እየ ሎሚ። ኣፍሪቃውያን ሲ ፈርስት ታይም ኣብዚኣ ገዛ እዚኣ ኣነ ካብ ዝመፅእ ካልኦት ከዓ ርእየ እቲ ዶኩመንት ኣብኡ ዘሎ ሓንቲ ኮንፈረንስ ብሽም ሆርን ኦፍ ኣፍሪካ ፈርስት ታይም ኣብዚ ታሪክ ናትና ትምዝገብ ኣላ እዩ። ሕጂ እዚ ኣነ እንታይ ምፈተኹ ነይረ፣ ኩልና ክንሕጎሰሉ ዘለና ነገር እዩ። ሕጂ ኣነ ነፍሰይ ወኪለ ኣይኮንኩን ማለት ነቲ ሃገር ኣብቲ ኮንግራቹሌሽን ንኤሪትሪያ፣ ንፕሬሲደንት ሃገር ኤሪትሪያ፣ ንኩሉ ማለት ቀርኒ ኣፍሪቃ። ሕጂ ንስኻ ኣብኡ እንታይ ማለት እዩ፣ ንእሽተ ሃገር እያ፣ ኩሉ ዓለም ተፃብኦታት ምስቲ ዘሎ ፅልእን ተፃብኦታትን ወላ ብዓብዩ ኣሜሪካ ወላ ሃገራት ኣብኡ ዘለዉ፣ ንስኻ ሕጂ ኮንፈረንስ መዲብካ ክትመርሕ ከለኻ እዚ ብቕዓት ናተይ ኣይኮነን፣ ብቕዓት ናይ ኤርትራውያን እዩ። ሕጂ ኣነ ኣብ መደምደምታ ክብላ ዝደሊ፣ እዚኦም ሕጂ ነዚኣ ሆርናሲ ክትጠፍእ ኣለዋ፣ ሓምዳን ክጠፍእ ኣለዎ፣ እንታይ ረብሓ ኣለዎ? ማለት ንዓይ ኣይኮንካን ሕጂ ትፃባእኒ ዘለኻ፣ ነቲ ስራሕ፣ ነቲ ሚዛን። ሕጂ እቲ ስእልታት ረኣይዎ፣ ንሕና 24 ናይ ኣስመራ ኣብ ዩኔስኮ ክትምዝገብ ከላ ወራይ ጌርና፣ ናይ ፈርስት ታይም ናይ ጓል ኣንስተይቲ ብደረጃ ኤውሮፓ ዝኸውን ዓዲምና፣ ካብ ሎንደን ገለ መለ ኣሳቲፍና። ዴሌጌሽንስ ካብ ዓዲ ዝመፁ ዝነበሩ ኩሉ ማሕበረ ኮምና ኣብኡ ዘሎ ኣብ ዝዓበየ ተሳትፎታት ኣብኡ ይሳተፉ ኣለዉ። ኣብቲ ዩናይትድ ኔሽን ኩሉ ኣኸባታት ዝግበር ወላ ናይ ቻሪቲ ክግበር ከሎ ካብ ቀደሞም ነይሮም። ኣብ ኩሉ ዝግበር ንሕና ኩሉ ሻብ ፕሬዘንት ኢና። ኤሪትሪያ ኣላ። ሳላ ደቃ፣ ሳላ ማለት እቲ ናይ ፍቅሪ ሃገር። እቲኦም ካልኦት ኣለዉ፣ ግና ከምዚ ክገብሩ ኣይክእሉን። እና ሕጂ ካብኦም ንላዕሊ ማለት ኣፍልጦ ኣሎና ወይ ትምህርቲ ኣሎና ዘይኮነስ፣ እቲ ለይትን መዓልትን ብሃገሩ ዝግደስ፣ እቲ ካልእ ከዓ ፀኒሑ ሲዞን ፅበ። ክትዕድሞ ከለኻ ኣብዚኣ ብዋሽንግቶን ገለ ክትገብር ከለኻ ኩሎም ካበይ ይወፁ ኣይፈልጥን። ይመፁ እዮም። ክረኣዩ ኣብቲ እንተሽሙ ጌርና ዳሕራይ ፅቡቕ ዘረባ የቕርቡ እዮም። ትንታኔታት የቕርቡ እዮም። ግና 24 ኣወርስ ብሃገሮም ተገዲሶም ከምዚ ንሕና ንሰርሖ ዘለና ኣይሰርሑልካን። ተኣማምነት ከዓ ኣብ ነፍሶም የብሎምን። እቲ ህዝቢ ከዓ ኣብ ዓዲ ዘሎ፣ ኣነ ሕጂ ዝገርምኒ፣ እንታይ መስሎም ሓደ ክልተ ኣለዉ። እዚ ህዝቢ ኣብ ውሽጢ ሃገር ዘሎ ዓሻ እዩ፣ ኣይርድኦን እዩ። ኢንተርኔት የብሉን፣ ዝፈልጦ የብሉን፣ ዝሰምዖ የብሉን፣ ገለ ዝብሉ ዘሎ እዚኦም ንርእሶም ማለት ኣፍልጦ የብሎም። ከምኡ ዝብሉ ኤርትራዊ ተዘዋወረ መንገዲ ሓበሬታ ንሱ ዝረኽባ ንስኻ ትረኽባ ኣይትኽእል። ብፍላይ ከዓ እቲ ኣብ ዓዲ ዘሎ። ያኔ እንታይ በልኩ ነይረ፣ እዚ ሓያል ህዝቢ እዚ ብሓደ ክልተ ቁሩብ ናይ ሓንጎል ፀገማት ዘለዎ ከተፀልሞ፣ ክትኹንኖ፣ ፈራሕ ህዝቢ እዩ፣ ካብዚ ህዝቢ እዚ ማለት ረብሓ ክመፅእ ኣይኽእል፣ ለውጢ ኣይመፅእን እዩ፣ በለበለ ኢልካ ክትዛረብ ከለኻ እዚ ማለት ግዜ ወስደና ኣሎ። እቲኣ መደብ ሎሚ ዘቕረብኳ ብዛዕባ ካሊእ መደባት ሕጂ መገሸታት ተዓጊቱ ነይሩ እቲ ስራሕ። 2 ዓመት ዝኸውን ማለት እቲ ምንቅስቃስ ናትና ማለት ቀስ ኢልካ ክሳብ ሕጂ እዚ ማስካ ናይ ኮሮና ኣሎ ከዓ ዘረባታት ሕጂ እንድዒ ኣብ 3 4 ወርሒ ኣብ ዝመፅእ ዘሎ ዊንተር ከዓ ዓለም ኩሉ ናፃ ኣይኮነን ጋና እቲ ናይ ኮቪድ ኮሮና ኣሎ ማለት ፍርሒ። ግና ሕጂ ንቀሳቀስ ኣሎና። ኣነ ከዓ ሕጂ ብናት ሆርን ኦፍ ኣፍሪካ እኳ እዩ። እዚ ኩሉ ከዓ መደባት ዘቕርቦ ዘለኹ ስክፍታ ዝፈጥረሎም ዘሎ ሓደ ክልተ ኣነ መንግስቲ ኤርትራ ወኪለ ኣይኮንኩን ዘቕርቦ ዘለኹ። ከም ዜጋ ኤርትራዊ ግቡእ እየ ዘማልእ ዘለኹ። ነዚ ሃገረይ ክከላኸል ንህዝበይ ገብሮ ዘለኹ ደኣ እምበር ተኸፊለ ከዓ ኣይገብሮን ኣለኹ። እና ሕጂ ንእሽቶ ሓበሬታ ኣቕሪበ ነይረ ኣብቲ መደብ ዘቕረብክዎ ናብ ቻናል ናይልሳት ኣብ ሳተላይት። እዚኣ ከዓ ፅቡቕቲ ሓበሬታ እያ ንኩልና። እዚኦም መፅናዕቲ ኣካይዶም፣ እዚኦም ናይ ማሕበር ጋዜጠኛታት ኣብዚ ኣብ ጀርመን ዘሎ ወርሓዊት ትሽሙላትና ጆርናል ኣላ፣ ሰዱልና እዮም ኣባላት ዝኾንና። ኣብዚኣ ሕጂ መጠንቀቕታ ተፅሒፉ ነይሩ። እቲ መፅናዕቲ ዝገበርዎ ከምዚ ዓይነት መጠንቀቕታ ነቲኦም ኣብ ዜና ዝነጥፉ ጆርናሊስት ማለት ኣብ መዓልቲ ልዕሊ 100,000 ፌክ ኒውስ ኣሎ። የጠንቅቑኻ ኣሎ። ብኡ ተመልኪስካ ከይትሰርሕ 100,000 ፌክ ኒውስ። ሕጂ እዚኦም ኤርትራውያን ዝዛረቡ ዘለዉ ክንዲ ምንታይ ይኸውን ኣብቲ ፌክ ኒውስ ናቱ? 10 በሎ፣ 20 በሎ፣ ወላ 20፣ ወላ 100 በሎ። ንስኻ ዝግድደካ የለን ማለት እዩ። ፌክ ኒውስ መፅያ ከምዚ ሕጂ ብዛዕባ ኤርትራ ገለ ክፀሓፍ ከሎ፣ ኤርትራ ከምዚ እያ ገለ ክበሃል ከሎ ንዕኡ ቀዲሕካ ተርጒምካ ብትግርኛ፣ ብዓረብ፣ ብሳሆ፣ ብትግርኛ ገለ መለ ከምኡ ክትሰርሕ ትኽእል። እዚ ግና ሕጂ ሪኮግናይዝ ዝኾነ ዓለም ዝእመነሉ መፅናዕቲ እኳ እዩ። 100,000 ፌክ ኒውስ ኣብ መዓልቲ ኣብዚ ሶሻል ሜድያ፣ ተጠንቀቑ ኢሎምና። ኣነ ኣባል ስለ ዝኾንኩ ከይትጋገ ፅባሕ ማለት ብምንታይ ተመርኪስካ ፅሒፍካ ክበሃል ከለካ ክትክሰስ ትኽእል ኢኻ። ኣብዚኣ ኒውስ ረኺበ ነረ እንተልካ እዚ ፌክ ኒውስ እዩ። ኣነ ንኤርትራውያን እንታይ ኣሎ ኣብዚ ሕጂ ፌክ ኒውስ ናዚኦም ሓደ ክልተ ዋሽንግተን ዶ ገለመለ ኮፍ ኢሎም ብኡ ከጋግዩና የብሎም። ኣስተብሂልካ ባዕልኻ ሓንጎል ኣሎካ መርሚርካ ዝቐረበ ከዓ ኣብ ስድራኻ ክትድውል ትኽእል ኢኻ። ዝኽልክለካ ሰብ የለን። ኩሉ ሕጂ ንሕና ተሞኪርናሉ ስለ ዝኾንና እዚኣ ሆርን ኦፍ ኣፍሪካ ከዓ ሓደ ይቕረታ ግበሩለይ ኣፍልጦ የብልካን ብዛዕባ ኤርትርያ ክብለኒ ከሎ ንዕኡ ከምኡ ኮይኑ ይርድኦ። ኣነ መላእ ካብ 1965 ሽዑ ዕድመይ 17 ዓመት ነይሩ። ንሕና ማለት ኣብ ሰውራ ክንስለፍ ከለና ብፃይ ምሳይ ዝነበሩ ብፆተይ ኩሎም ተሰዊኦም። ሓደ ካብኦም ዋላ ኣሚን መሓመድ ስዒድ ነይሩ። ብዛዕባ ቋንቋ ብዙሕ ኣለዉ ማለት ጆክ ዝገብሩ ኣበይ ዝመፀ ኣረጊት እዩ፣ እንታይ ይፈልጥ፣ እንታይ ኣፍልጦ ኣለዎ፣ እንታይ ቋንቋ ይፈልጥን ገለ ዝብሉ ዘለዉ። እቲ ጀነሬሽን ናትና ሕጂ ናይ ቋንቋ ገዲፍካ ትተዓባበያ እንታይ ይመስል ነይሩ? ሕጂ ነዚኦም መንእሰይ ናትና ቁሩብ ንክልተ ሰለስተ ደቂቕ ዝኸውን ንዖም ዝኸውን ማለት ሓበሬታ። ኣብቲ እንዳ ጥልያን ክንመሃር ከለና ኣብቲ ባፅዕ እንዳ ባድሬ ሚስዮን ካቶሊካ ትበሃል መምህራን ናትና ገሊኦም ባድረ ኣንጀሊኮ ይበሃል ሓንፈፅ እዩ፣ መምህር ብርሃነ ኤርትራዊ እዩ፣ ዶክተር መሓመድ ስዒድ መንስዓ ይበሃል። ኩሎም እዚኦም ሕውስዋስ ካብ ኩሉ ብሄራት ኣብኡ የምህሩና። ሕጂ ሓንቲ ንሶም ዝጥቀሙላ ዝነበሩ ገሊኦም ኣብ ሓረካ ነይሮም። እዚኣ ምምስራት ናይ ስካውት ንቕሓት ከመይ ይመፅእ? እዚ ሰብኣይ እዚ ሕጂ ኩሉ ዛረብ ዘሎ ገለ ዝብል ዘሎ ንሕና ናይ ንእስነትና ሓንጎልና ኣትዩ ስለ ዘሎ ኣብዚኣ ስካውት ማሕላ ኣላ ናይ ስካውት። እዚኦም ኩሎም ኤርትራውያን ሕጂ ኣብ ስካውት ብዙሓት ኣለዉ፣ ብኡ ሓሊፎም ይኽእሉ። እቲኣ ማሕላ እንታይ ትብል? ብፅሑፍ እካ ትቐርበልካ ብቋንቋ ትግርኛ ከዓ ኣነ ንዝበለፀ ክገብር መባፅዕ ኣሎ። መብፅዓ እኳ እዩ። ሕጂ ኣስተብህል፣ ንእግዚኣብሄረይ ንንጉሰይ ንሃገረይ ትብል። ሕጂ ማለት ንጉስ ልዕሊ ሃገር እዩ ዝስራዕ ኣብቲ ናይ ሜንታሊቲ ናይ ግዝኣት ናይ ኢትዮጵያ። መምህር ብርሃነ ከዓ እንታይ ኢሉና? ኣብ ደገ እኳ ኣይኮነ እዚኣ ሲ ንዓና ንዓኹም ኤርትራውያን ኣይትምልክተኩምን እያ፣ ሕልፍ በልዋ። እግዚኣብሔር ኣይትበሉ፣ ንእግዚኣብሔር በል ንሃገረይ በል፣ ግና ነዚኣ ሃይለ ስላሴ ኣይትጥቀሱ። ዳሕራይ ከዓ ኣብቲ ክላስ ዘይገብሮ ኣብ ደገ ማለት ዑደት ኢሎም ንቤረሚ ንጣቐት ምሽናቕ ኣብኡታት ክልተ ሰለስተ መዓልቲ መግቢ ወሲድካ ምሳኻ ኣብኡታት ኣብ በረኻ ሓዊ ትገብር ከምዚ ናይ ስካውት። እቲኣ መዝሙር ከዓ ኩሉ ሻብ ኣነ ሕጂ እዚኦም ትግርኛ ኣይፈልጥን እዩ ኣይዛረብን ዘሎ። ኣነ ዕድመ 9 ወይ 8 ዓመት ከሎ ዘፅናዕክዎ ክሳብ ሕጂ ኣይረሳዕኩን። እቲኣ ጭርሖ እንታይ ትብል ነይራ? ንናፅነት ሎሚ ለይቲ ሓሊመላ፣ ወዲቐ እውን ሰጊደላ፣ ነዛ ሕልመይ ዝፈትሓለይ ንመስግና ናይ ባዕለይ። ናፅነት እያ ዘይትርከብ ተመኒኻ፣ ሓወይ ሕሰብ ሓደራኻ። እዚኣ ሕጂ ብመዝሙር ኢና። ንስኻ ዕድሜኻ 9 ዓመት ከሎ እንታይ ናፅነት? ከምዚ ኣብዚ ዓይነት ተዓባብያ ከምዚኦም መምህራን በዚ ዓይነት ጭርሖታት በዚ ዓይነት መዝሙር ዝተመልመለ ሰብ ሕጂ መፂኻ ንስኻ ብዛዕባ ኤርትራ ኣፍልጦ የብልካን፣ እዚ ትግራዋይ ክኸውን ኣለዎ ከምኡ ዝፅሕፍ ዘሎ። ኣተዓባብያ ናይ ኤርትራውያን ብፍላይ ከዓ ኣነ ዝዓበኹሉ ቦታ ኩሉ ብሄራት ዝሓቆፈ። ትንሽ ከዓ ትርእዩና ኢኹም፣ ሚዮ ፍራቴሎ ሓወይ ማለት እዩ፣ ጥልያን ምስ ደረሰ ኣርኣያ። እዚ ሕጂ ልዕሊ 60 ዓመት ኣነ ንሱ ከም ኣሕዋት ኢና ኣብ ዓዲ ጥልያን ኣሎ። ሰሙን ኣይሓልፍን እዩ፣ ይድውለለይ ይድውለሉ ከም ሓወይ። ኣማኑኤል ክፍለ ዝበሃል ነይሩ፣ ወልደልፍኤል ኣሎ። እዚኦም ሕጂ እዚ ከማን ናይ ፅልእን ፍቶን እዚ ከምዚ ብሄረይ እዩ ዝበሃል፣ ንሕና ከምኡ ዝበሃል የለን። ብሓንሳብ ስለ ዝዓበና በዚ ዓይነት ጭርሖታት ስለ ዝተመልመልና መፂኻ ሕጂ ንስኻ፣ ኣነ ዕድመይ 73 ዓመት ኣሎ፣ መፂኻ ንስኻ ብዛዕባ ኤርትራ ኣፍልጦ የብልካን ክትብለኒ ከለኻ መን ክትኸውን ንስኻ? እኳ እቲ ሕጂ ክገልፆ ፍሉይ መደብ ከዓ ክንገብር ኢና። እንታይ ይመስል ነይሩ? ናብካ 57፣ 50 ኣብ ክላስ ክንመፅእ ከለና ብኡ ጀሚርና። እያ ትግርኛ ኣነ ዝዛረበላ ዘለኹ ትግርኛ ናይ ቀደም ናይ 60ታት ናይ 50ታት እኳ እያ። ሕጂ ማዕቢላ ትኸውን። ኣዛሚድካ ተለቂሕካ ካብዝን ካብዝን ዓውለማ ዶ ገለመለ ተእትወላ ዘለኻ እዚኣ ትግርኛ ኣነ ዝፈልጣ ኣይፈልጥን። ትግርኛ ኣነ ዝፈልጣ እዚኣ እኳ እያ ትዛረበላ ዘለኹ። 8 ዓመት 9 ዓመት ካብ ኣብ ሜዳ ኣብ ሰራየ ኣብ ቆለ ሰራየ ኣብ ከለጉዛ ገለ ዝዛረበላ ኣነ ከም ተርገማይ ነይረ ሽዑ ናይ ትግርኛ። መፂኻ ንስኻ ሕጂ ንዓይ ከምዚ ማለት ጓና ዋ እዚ ትግርኛ ክዛረብ ኣይሰማዕናዮ ንፈልጥ ዶ ገለመለ እናበልካ ትጠራጠር መን ኢኻ ንስኻ? ኣበይ ትፈልጣ ትግርኛ? እኳ ሕጂ ኣነ ሓንሳብ ሓንሳብ ቁሩብ ሸተት ትብል ኣለኻ። ገለ እቲ ቃላት ከዓ ሓንሳብ መሪፅካ ክትዛረቦ ፅቡቕ እዩ። ግና ነዚኣ ሃገር ኩልና ሃገሩ ዘይፍቅር ሰብ የለን። ግና ምጉላል ናይ ሰብ ንስኻሲ ኖ ኖ ትግርኛ ክትዛረብ የብልካን፣ ንስኻ ዓረብ ክትዛረብ የብልካን፣ ንስኻ ገለ ትብል፣ ትሽዓተ ብሄር እዩ። እዚ ከዓ ከምኡ ዝብል ዘሎ ሎሚ ዓው ኢለ ክዛረብ እዩ። እዚኦም ከምኡ ዝብሉ ዘለዉ እቲ ናይ ህዝባዊ ግንባር ሜሞራንደም ወይ ከዓ ኣንቢቦም ኣይፈልጡን። ነዚ ኩሉ ዓመታት መፂኻ ሕጂ ነዚ ህዝቢ እዚ 35 40 ዓመት ፃዕሪ ኣብ ሜዳ ዘካየድ ብንእስነቶም ኣብኡ ኣኪቦም ከም ስድራ ትሽዓተ ብሄር ከም ሓደ ስድራ ዘዕበዩ ሕጂ መፂኻ ንስኻ ፋሕ ክተብሎ ኖ እዚኣ ቋንቋ ኣይትዛረብ እዚኣ ተዛረብ እዚኣ ገለመለ ክትብል እዚ የለን ኣብ ሃገርና ክሳብ ሎሚ። በዚ ዝብሎ ሎሚ ፅባሕ ድሕሪ ፅባሕ ኤርትራውያን ከም ስድራ ኢና፣ ካልእ ኣይዋፃናን። ትግርኛ ተዛረብ፣ ሳሆ ተዛረብ፣ ዓፈር ተዛረብ፣ ኩሉ ማለት ተቐባልነት ኣለዎ ብሕጂ። እቲ ዝኽእል ይዛረብ እዩ፣ እቲ ዘይክእል ከዓ ገዲድካ ክትዛረቦ ኣይትኽእልን። ግና ንስኻ ኤርትራዊ ኢኻ፣ ብሄር ትግረ እንተኾንካ ነቲ ካልእ ብሄራት ከተኸብር ኣለካ፣ ካልእ ቋንቋታት ከተኸብር ኣለካ። እዚ እኳ ሕጂ ንሕና ጎስጋስ ፖለቲክ ዘይኮነስ በዚ ኢና ዓቢና። ያኔ ካልእ ቋንቋታት ወላ እዚ ቋንቋ ዓረብ ንሕና ኣብቲ ቤት ትምህርቲ ገለ መለ ንመሃሮ ዝነበርና ዋጋ የብሉን። ግና ምስኦም ምሳና ኣብቲ ክላስ ዝነበሩ ኣሕዋትና ንብሎም ካብ የመን ካብ ሓድረሞት ካብ ካልእ ዝመፁ እዚኦም ኩሉ ከም ጋና ወይ ከዓ ከም ወፃእተኛታት ቆፂርናዮም ኣይንፈልጥን። ከም ኣሕዋትና እንዳ ባሓምዱን ንብሎም ነርና፣ ዓባስ ፋርዕ ንብል፣ ባዛሓም ንብል ነርና። ኩላ እዚኣ ምሳና ባስሌ ረማሕ ኩላ እዚኣ ምሳና ዝነበረ ከም ስድራ። እንታይ ሕጂ ከመይ ይነብሩ ኣለዉ? ናይ በርሚል ናይ መቐመጢ ኣለዎም ገለመለ ሓቲት ወላ ርእስኻ ኩሉ ሓቲትካ ትፈልጥ። ኣሕዋትና እዮም ትብሉ። ካብኡ ተመርዕዮም ኣብኡ ዓብዮም ትግርኛ ይዛረቡ ትግረ ይዛረቡ ምሳኻ። ሕጂ ንሱ መበቀሊኻ ከበይ እዩ ውፃእ ገለመለ ዝብለካ የለን። ሎሚ ቁሩብ ብዙሓት ኣለዉ ብፅሑፍ ኣቕሪቦም ደዊሎም ይነውሕ ኣሎ እቲ ፕሮግራማት ናትካ። ደሓን ኣነ ሕጂ ነዚኣ ፕሮግራም ክትገብር ብዙሕ ማለት ፃዕርታት ኣይድልየንን እዩ። እቲ ግዜ ዘለዎ ክርእዮ ይኽእል እዩ። ዋላ ሰዓት ይኹን ሰዓትን ርብዕን ይኹን እቲ ግዜ ዘይብሉ ከዓ ቀስ ኢሉ ክልተ ሰለስተ ሳብ ድሪኡካ ክትሪኦ ኢኻ። ሕጂ እዚኣ እኳ ሕጂ ስክፍታ ፈጢራ ዘላ። ይነውሕ ኣሎ እቲ ናትካ ፕሮግራማት ገለ ኢሎም ግዜ ስለ ዘይብሎም። ድሓን እቲ ግዜ ዘለዎ ከዓ በዚ ዝሪኦ ዘለኹ በፃሕቲ እኹል እዩ ንዓ ዝሪእዎ ዘለዉ። እቲኦም ዝረኣይዎ ከዓ ከምዚ ኢሉ ኢሎም ዝዛረቡ ከዓ ንሕና ኤርትራውያን ኩሉ ሻብ ንብላ ሓደ ብሽሕ ኢና ንቆፅር። ዋላ ሓደ ሰብ እንተርእይዎ ዳሕራይ ማለት ኣብቲ ኩሉ ንሱ ዝዞሮ ቦታታት ኣብ ሞት ይኹን ኣብ መርዓ ይኹን ኣብ ገለመለ ከምዚ ሰሚዐ ከምዚ ዝረብ ነይሩ ገለ ኢሉ የብፅሖ ስለ ዝኾነ፣ ስለዚ ክንስከፍ የብልናን። ስውኣትና ከይረሳዕና መደባትና ክሰላሰል እዩ። ክሳብ ዝመፅእ ዘሎ መደብ ንራኸብ። ይቕረታ ግበሩለይ፣ ኣብ ምውሒ ይኸውን እንታይ ብዙሕ መደባት ኣብ ሓንቲ ክተቕርቦ ከዓ ኣሸጋሪ እዩ። ግና ይቕረታ ግበሩለይ። ንሕና ከዓ እቲ ቀንዲ ናይ ሎሚ እዚኣ መደብ ክትገብር ሓሳብ ዝመፀ ነዚ ናይ 32 ዓመት ክነብዕሎ ንዳሎ ዘለና ሆርን ኦፍ ኣፍሪካ ኒውስ ኤጀንሲ ክሳብ ዝመፅእ ግዜ ዝመፅእ ዘሎ ድሕሪ ሰሙን ክልተ ሰሙን ሰኒድና ክነቕርቦ ስለ ዝኾንና ክሳብ ኣብኡ ብሰላም ቀንዩ። ቻው። Welcome to Horn of Africa TV. Please subscribe, like, comment and share. Thank you.